ተባዕ ዘረባ ናይ ብሓቂ ካብ ጓል ኣንስተይቲ ክንሰምዖ ዝግበኣና ዘረባ ከተዛሪብኪ ናይ ብሓቂ ጽቡቕ። ጎተና ናባኻ። ዋ፣ ኣድኪምናያ፣ ሕጂሲ ኣድኪምናያ። ኣድኪምናያ ዶ? ዋላ ኣድኪማትና እንዲ፣ ንሕና እውን ኣድኪምናያ። ንሕና ደኣ፣ ኤኒወይ፣ ሰማዕቲ እንዲና ዘለና። ብሓቂ፣ እቲ ትገልጾ ዝጸንሐት ኣብ ኤርትራ ክካየድ ዝጸንሐ፣ ካብ ብዙሓት ከኣ ደደው ኢልካ ትረኽቦስ፣ ዋላ ኣንስቲ እሱራት እየን ኣብዚ ከምዚ ኩነታት ዝዋፈራ ዘለዋ ኣብ ኤርትራ። ክኸብራን ክኾርዓን ዝግበአን እዚ ኩነታት እዚ ትብሎ ዝጸንሐት ሓፍትና ሳለም ከጋጥመን ዝጸንሐ ብዙሓት ኣለዋ ደቂ ኣንስትዮ፣ ግን ከም ነብሰን ወፂአን ከቃልዓ ዘሕፍረን ኣብ ቤት ማእሰርቲ ኣትየንሲ ኣብ ህይወተን ክንደይ ምግስሳን ክንደይ ኣብ ሕማም ዘይሓሰብኦን ናብ ዝኾነ ኹን ጸገማት ዘጋጥመን ብዙሓት ኤርትራውያን ኣለዋ። ናይ ብሓቂ ጽቡቕ ዘረባ እያ ተዛሪባ ሓፍትና ሳለም። ናባኻ ጎተና ክብሮ። ሕራይ፣ ሕራይ፣ ግን ሓድነት። ኣነ እንታይ ድየ እምበልኩ መስለካ፣ ኣብኣ ከለኹ ጎተና ሓወይ? ኣብኣ ከለኻ ንሳለምሲ እታ ግጥሚ? ወዲእካ ዲኻ ሕቶኻ ዋላ ኣለኻ ገና? ወዲኤ፣ ወዲኤ፣ ወዲኤ ኣነ እታ እወ፣ ግጥሚ። ሕጂ ኸ ኣበየናይ ህሞት ትርከቢ? ወይ ከኣሲ እቲ ንጥፈታት ትነጥፍዮ ዘለኺ ኣብ መወዳእታ እንታይ እዩ? ንዕኡ ከማን ቁሩብ ብልህልህ ኣቢለ እንተኸድ ድሕሪኡ ኣብ ምናታ ኣትያ እንድሕር ተዳልያ ኮይና ግጥሚ ከም ዘዳለወት እያ ኣነ ዝሰምዕ። ካብኡ እኒኦ ንዓ እውን ከነዕርፋ። ክተዳልያ ደሓን፣ ክተዳልያ። ናባኻ ሓረ። የግዲ እዚ ደኣ እሞ እዚ ኩሉ ሂባትና ደኣ እሞ ኣብዚ ክትከልኣና ኢላ ሕጂ። ኤኒወይ፣ የሩስ ሓፍተይ፣ እታ ዝበለትኪ ሕቶ፣ ኣይ ቲንክ ኣነ እውን ኣይሓሰብኩላን ጸኒሐ። ኣብዚ ዓዲ ካብ ዝመጻኹሉ ሰዓት፣ ምናልባት፣ ብርግጽ ሕጂ ብቃልዕ ወጺኺ ንህዝብኺ ትምህሪ ኣለኺ፣ ንህዝብኺ ትጉስጉሲ ኣለኺ፣ ሓቂ ከኣ ተፍልጢ ኣለኺ ንህዝብኺ። እዚ ቃልሲ እዩ። ቃልሲ ከኣ ካብዚ ዝዓቢ ኣይኮነን። እዚ እዩ ሰብ በቲ ዓቕሙ ክገብሮ ዝኽእል። ኣይ ቲንክ፣ እቱ ምስ በልኪ ይኹን ድሕሪኡ ቁሩብ ነብስኺ ደሓን ምስ ኮንኪ፣ ኣብ ከመይ ኩነታት ክትነጥፊ ጸኒሕኪ፣ እንታይ ክትገብሪ ጸኒሕኪ? ብሕጂ ኸ እዚ ትገብርዮ ዘለኺ ብዙሕ ሰዓቢ ኣብ ድሕሬኺ ኣሰሊፍኪ ከም ዘለኺ ይኣምን ኣነ። ብሕጂ ዘሎ መደባትኪ፣ ስጋዕ ሕጂ ዝገበርክዮ እንታይ ይመስል? ብሕጂ ኸ እንታይ ክትገብሪ ኢኺ ትደልዪ? ነዚ ህዝቢ እዚ እንታይ ንግበር ኢልኪ ምመኸርክዮ? ንስኺ ክትገብርዮ ተቐሪብክዮ ዘለኺ፣ ህዝቢ ኸኣ ተትገብሮ ኢልኪ ትምነይዮ ሲ እንታይ እዩ? ምስ ናትኪ መደባት ኣተሓሕዝ ኣቢልኪ እንተ ደኣ ነጊርክና፣ ጽቡቕ ነይሩ። ብድሕሪኡ ንሳታ መልሲ ምስ ወዳእኪ፣ እስኺ ዝመረጽክልና ግጥሚ ክንሰምዕ ተዳሊና ኣለና። ደድሕሪ እታ መልስኺ እታ ግጥምኺ ከኣ ጆባእ ተትብልና፣ ናይ ብሓቂ ጽቡቕ። ሎም መዓልቲ ቤት መቕደስ ኢኺ ውዒልክና፣ ዘይቀልዓለም። ኩላህና ኣብ ቤት መቕደስ ኢና ውዒልና ሎም መዓልቲ። ዝተቐደሰ መዓልቲ እዩ ውዒሉ ኩሉ። ኣይ ቲንክ እዞም ኩልኹም እስኪ ገዛና ምሳይ ዶ ትሰማምዑ ኢኹም ሓቀይ? ኩልኻትኩም ምስ እግዚኣብሄር ኢና ውዒልና ሎም መዓልቲ። ምስ ሓቂ ኢና ውዒልና። ዋላ እዞም ፌስቡክ ዘለኹም ኣሕዋት ትከታተሉና ዘለኹም እውን ኣይ ቲንክ ኣብዚ ጉዳይ ከም ትሰማምዑ ርግጸኛ እየ። ስለዚ፣ ብሕጂ እውን፣ ንሳኺ ትሒዝክዮ ዘለኺ መደብ ሰዓብትኺ ምሳኺ ኮይና ክንጓዓዝ ብሓንሳእ ክነሳልጥ ሲ እንታይ እዩ መደባትኪ? ምናልባት ኣባኺ ክገድፎ። እንታይ ጌርኪ ስጋዕ ሎሚ? ብሕጂ ኸ እንታይ ክትገብሪ ድሌት ኣለኪ? እሺ፣ የቐንየለይ። ኣነ ካብ ዝመጽእ ኣብዚ ዓዲ ኣብ መሓጺሩስ ኢደይ ሂበ ድሕሪ 3 ወርሒ እየ ደላይት ፍትሒ ኮይነ ማለት እዩ። ነዚ ዓዲ ስጋዕ ዘብሎ ማለት እዩ። ደላይት ፍትሒ ኮይነ ካብ ዝመጻእኩሉ ዓመት ሙሉእ ሓቂ ዝሓይሽ ሕጂ ከብሎ ኣነ ኣብዚ ምስ ሃቡኒ ደለይቲ ፍትሒ ኣለዉ ድዮም ሰልኩም? እወ ኣለዉ፣ ኣብ ኩለ ጉዛይ እዮም ኢሎሙኒ። እቲ ክስታይ ሕጂ ኣብ ኩለ ጉዛይ ሰራይ እኳ ይፈልጥ እየ ባዕለይ ነይረ፣ ግን ጋር ተሰሪሕኒ ዝፈልጥ ማለት እዩ። ከይደ ኣብ ኩለ ጉዛይ ግን ሽም እዩ መሲልኒ። ወላ ክንደይ ተሓምቕ ኢልኩም ክስሕቁ ትኽእሉ ኢኹም። ኣነ ከይደ እንዳተሳተፍኩ ከለኹ 6 ወርሒ ተመላሊሰ። ድሓር 6 ወርሒ ኣብ ናይ ደለይቲ ፍትሒ ውዒለ ምስ በልክዋ ንሓፍተይ ማለት እዩ። እንታይ እያ ትብል እታ ናትኩም ስለንስ ኣብ ኩለ ጉዛይ ኢለያ። ዋ፣ እንታይ ኣለክ ደኣ ምስኦም ትሳተፍ? እዞም ናይ ኣውራጃ እንድዮም ኢልሃኒ። እንታይ ኣውራጃ ኢለያ። ዋ፣ ስጋዕ እንታይ ኣውራጃ ኢልሃኒ? እንታይ ኣውራጃ ኢልካ ኢለያ። ርእዮ ሕጂ ኣነ። ዋ፣ ኣነ እንታይ ኣበይ ናይ ዞባ ትርከቢ ገለ ኢልሃኒ። ዋ፣ ሓማሴን። እዚኦም ከምዚ ሰገነይቲ እንዳ በዓል ክስቶ ክስቶ እንታይ ይበሃሉ? ኣብ ኩለ ጉዛይ። በዓል መንደፈራ እንታይ ይበሃል? ሰራየ። እሞ እዚ ትፈልጥዮን? እፈልጦ እምበር። እሞ ከምኡ ዝበሃል ዘሎ ናይ ፍትሒ ኢለያ። ርእዮ ሕጂ። እቲ ብቕንዕና ኣነ ክመላለሶ ዝጸናሕኩ ማለት እዩ። ብድሕሪኡ ከይደ ማለት እዩ። ሕማቕ ኣይረኣኹሎምን። ቃልስቲ ስለ ዝሰኣንኩ ከዓ ሃህ ኢለ ከይተዛረብኩ ማለት እዩ። ድሓን ምስኦም ዘይቅለስ ምስኦም ዘይፀንሕ እንዳበልኩ ስቕ ኢለ ፀኒሐ ዓመት ማለት እዩ። ብድሕሪ ዓመት ኣነ ማለት እዩ ዘርእሰናይ ዝበሃል ኣለን ሓውና ምስ ዓል ጎይቶኦም ገለ ዝቃለስ እዩ። ምሳይ መዛምራ ስለ ዝነበረት ገነት ትበሃል ከኣ ኣላ ንፍዕቲ ተቃላሲት ማለት እዩ። ሕጂ ንዐአንሲ ኣንቲ ብኣሙይ ሰልፊ ርእየክንሲ እቲ ናትክን ናይ ደሊት ፍትሒ ናይ ኣኮሎግዛይ ጥራይ ድዩ ገለ ኢለ ስሒቀናኒ ሕጂ ማለት እዩ። ብድሕሪኡ መፂኡ ከዓ ሓቲተዮም ማለት እዩ። ኦይ ናይ ኣኮሎግዛይ ኣይኮነን ተረኣኻ ሽዑ ብሌናይ ዝበሃል ኣሎ ወዲ ከረን ፀኒሕኒ፣ ወዲ ጋሽ ባርካ ጆን ዝበሃል ፀኒሕኒ፣ ደቂ መንደፈራ ካልእ በዚ ከባቢ መንደፈራ ፀኒሖምኒ፣ ኣኮሎግዛይ ፀኒሖምኒ፣ በዚ ባፅዕ ፀኒሖምኒ ማለት እዩ። ሕጂ ዳሕራይ ከመይ ደኣ ኢልተልኩ ሓቂ ፈልጦ ምስ ጀመርኩ ሽዑ ፀለሎ ክፈንጭሉንስ ብዙሕ ቃልሲ ማለት እዩ። ስጋዓ በቃ ከምዚ ኣብ ገዛይ ምኩሕኳሕ ተፈጢሩ ገለ ማለት እዩ። ኣነ ግን ሽዑ ኣይተረርኩን ነይረ ዋላ ብመንፈሳዊ ዋላ ብገለ። ግን ካብኡ እኒኦ ግን ነዞም ኣሕዋት ዝበለኩም በዓል ጎይታ ምስ ረኣኹ ኣነ ብርትዕቲ ኮንኩን ግን ብሓይሊ እታ ሓንቲ ጓል ኣብ ማእከል ኣወዳት ኮይና ትቃለስ ኣነ እየ። ኣንስቶም ይቃለሳ እየን ኣብ ኣኼባ ዋላ እንተደይመፃ ደቆልዑ ኮይነን ኣኼባ ተለና ስንቂ ይገብራ እየን ገለ ገብራ እየን። ግን ኣብ ኣኼባ ግን ኣነ ጥራይ እየ ጓል። 100 ኣወዳት ተሎ ጓል፣ 10 ኣወዳት ተሎ ኣነ ጓል። ኣብ ቆፀራ ከዓ ተሪፈ ይፈልጥን እየን። ኣብ ቃልሲ ከዓ ኩሉ ሻዕ ምስኦም ኣምላኽ መስገን ከዓ ዋላ ኣብቲ ናይ ኣኼባ ክኸፍሉ ከለዉ ኣነ በይነይ ጓል እኸፍል ማለት እዩ። ስጋ ሕጂ ከዓ በዚ ይቃለስ። ሕጂ ከምቲ ዓንቶይ ሓውና ነዘን ደቂ ኣንስትዮ እንታይ መልክየን መሎ ኣነ ቅድም ደላይ ፍትሒ ተኮይነ ብገዛይ እየ ክጅምር፣ ብስድራይ፣ ብኣሕዋተይ፣ ብኣሕዋተይ ውፃ እየ ክብል። ምክንያቱ ንሕወይ ውፅእ ዘይበልኳስ ንጋል ጎረቤት ከመይ ገይረ እየ ውፅእ ክብላ? እዚኣ ነንንስቲ ኣንስቲ ዘለዋኹም ነንንስትኹም በሉ። ደቂ ኣንስትዮ ተለኽን ከዓ ነንነፍስኽን በላ እየ ክብል ዝኽእል። ምክንያቱ ኣነ ንጋል ጎረቤት ውፅእ ክብል ኣይክእልን እየ። ምክንያቱ ኣነ ንኣሕዋተይ ቅድም እየ ዝብል። ኣሕዋተይ ምስ ወፃኻ ንመሓዙተይ፣ ንመሓዙተይ ምስ ወፃኻ ንፈተውተይ እንዳበልኩ እየ ዝኸይድ። ኣነ ግን እስከ ሕጂ ክርክር ዘሎ ኣብ ናይ ኣሕዋት ኣብ ናይ ቤተሰብ ዘሎ እዩ ኣነ ክርክረይ ዘሎ ማለት እዩ። ንዓይ ቅድም ሰም ከውፆም ኣለኒ። ኣሕዋተይ ሓቢአስ ኣሕዋት እንዳወደያ መን እዮም ንዕኡ ተቃለሱ ክብሎም? ብሓፈሻ ኩሉ ኤርትራዊ ክቃለስ ድልየተይ እዩ። ግን ኣነ ፀቕጢ ቅድም ኣብ ገዛ እዩ ፀቕጢ። ካልኣይ ነገር ኣነ ሳሌም መን እየ? ከም ካልእ ከይመስለኩም እምበር ኣብ ዘመነ ቴክኖሎጂ ስለ ዝኾነ ልክዕ ብቲ ስነ ሓሳብ ኢና ነዚ ስርዓት ክንስዕሮ። ብብረት ነይሩ ተተኺሉ ኣነ ወላ ተኩሰ ይምኽኣልኩ ወላ ብጠጠው ይምተኮስኩ ቀዳመይቲ ምወረድኩ። ኣብ ናይ ኤርትራ ኸ ህይወት ክትህቡ ድዮ ተልኩም ቀዳመይቲ ኣነ ኣብ ቅድሚ ኣምላኽ ይምሕለልኩም ኣለኹ። ቀዳመይቲ ክውፈ ዘለኒ ኣነ ኣብ ዝበልኩም ንደለይቲ ፍትሒ መን ኢኹም ኣውራጃ ዲኹም ገለ ዲኹም ኣየገድሰንን እዩ። ጥራይ ነቲ ስርዓት ይኹን እምበር ኣነ ቀዳመይቲ ተቃላሲት እየ። ኣምላኽ መስገን ከዓ ኣውራ ኣብዚ ከብፅሕ ዝገበሩኒ ከዓ የም ትላንቲ በዓል ጎይትኦም እዞም ዝሰማዕካዮም እሶም እዮም ንዓይ ሓቅነት ኣፍሊጦምኒ ማለት እዩ። ሓንቲ ዘይፈልጥ እየ ዋላ ፖለቲካ ሕጂ ይፈልጥኒ እየ። ግን እቲ ክኸውን ዘለኒ ዝገበሩኒ ከዓ እሳቶም እዮም። ቅድም ንዕኦም እየ ዘመስግን። ኣብ ኩሉ ከዓ ኣሕዋተይ ኣነ ብጎንኹም ኣለኹ። ንዕውረዲ ተልኩም እውን ቀዳመይቲ ኣነ እየ ዝወርድ። ብዘይ ሓሱ ከይመስለኩም ለይቲ ምድሪ እያ፣ ሚካኤል ምድሪ እዩ ኣብ ዓመቱ። በቃ በዚ ኣነ ቀዳመይቲ ይወፅ ኣለኹ። ንሓዳረይ ከማን ኣይምበልኩን፣ ንቃል ኪዳነይ ከማን ኣይምበልኩን። ቅድም ስለቶም ኣብ ትሕቲ ጉድጓድ ዘለዉ ሓራ ኣነ ቀዳመይቲ ይወፅእ። ወላ ብገንዘብ ተልኩም ንኻ ወላ ከብደይ ከሊአ ዝባነይ ከሊአ ኣጆኹም ወላ ሕጂ ኣዝዙኒ ኣነ ክህበኩም እየ። ቴንክ ዩ ዮርስ። በሊ ናብታ ግጥሚ ክሕልፍና። ብጣዕሚ ኤርትራውነት፣ ኤርትራውነት ሰብኣውነት ማለት ከምዚ እዩ። እዛ ዓድና ወሊዳ እሞ ኣይመኸነትን። ኢሳያስ ካብ በዓል ኣስፋሃ ወልደ ሚካኤል፣ ካብ በዓል ተላ ባይሩ፣ ካብኣቶም ዝገደደ እዩ ንኤርትራ። ንሳቶም እሱ ኣብቲ ሰላም ግዜ ሰብ ከይቀተሉ እኳ እቲ ዝመስሎም ምስ ኢትዮጵያ ምሕዋስ ጽቡቕ ኮይኑ ስለ ዝተሰምዖም ከምኡ ፈጺሞም። ብርግጽ ከዓ ንሕና ደቆም ከዓ ኣቦታትና ኮይኖም ዝገበርዎ ጌጋ ነቒፍናዮም ጥራይ ዘይኮነ፣ ተቃዊምናዮም፣ ኣንጻሮም ከዓ ተቃሊስና ከዓ ነጻነትና መሊስና። ኢሳያስ ግን ድሕሪ እዚ ኩሉ መስዋእቲ ናይ 60 70 ሽሕ 100 ሽሕ መስዋእቲ፣ ድሕሪ እዚ ኩሉ ናይ 27 ዓመት ስቓይ ንኤርትራ ኣብቲ ናይ ቅድምና ናይ መግዛእቲ ኣብኡ ከእትዋ ድሸባሸብ ዘሎ ይመስል። እቲ ዝኸፍአ፣ ዝኸፍአ፣ ዝኸፍአ ጸላኢ ህዝቢ ኤርትራ ኢሳያስ እዩ። ንኹላህና ካብዚ ዘለናዮ ክብረት፣ ኤርትራዊ ክብረት፣ ኤርትራዊ ጅግንነት፣ ኤርትራዊ ተኣምራታዊ ስራሓት ኣብ ሙሉእ ዓለም መስተንክር ዝኾነ ስራሓት ከባላሹ፣ ካብቲ ዝዓበየ ዝጸረየ ቦታ ናብቲ እንዳ ጓሓፍ ክድርቢ ዝገበሮ ስራሕ 27 ዓመታት ኣብ መጨረሽታ ኣብጺሕዎ ኣሎ። ከምቲ ዝመስሎ ኩሉ ኤርትራዊ ዝሰግድ፣ ኩሉ ኤርትራዊ ዝመውት፣ ኩሉ ኤርትራዊ ኣሚንና ኢና ሕጂ ጎይታይ ዝብል መስሎ ነይሩ። ከማኻትክን ዝመስላ ሃባርም ከኣ ፈጢርና። እዛ ሃገር ዝተባረኸት ሃገር እያ። ኣብ ሽግር ክትኣቱ ትኽእል ትኸውን። በቲ ሽግር ግን ኣይክትወሓጥን እያ፣ ክትወጽእ እያ። ስለዚ እዚ ሎም መዓልቲ ክትዛረብዮ ዝወዓልኪ ይኹን እዛ ሕጂ ዝተዛረብክያ ንዓና ንኤርትራውያን ልክዕ ከምዚ ኣብ ኤሌክትሪክ ኣእቲኻ ቻርጅ ዝገበርካዮ ቴሌፎን ሙሉእ ኣገልግሎት ዝበካ ቻርጅ ኢኺ ክትገብርና ውዒልኪ። ንኹላና ሓይልና ውዒልኪ። ንኹሉ ደላይ ፍትሒ እቲ ሓይሊ ናቱ ኢኺ ክትመልእዮ ውዒልኪ ሎም መዓልቲ። ስለዚ ብሽም ሃገርን ህዝብን የቐንየልና። እንቋዕ ንዓኺ ትመስል ሓፍቲ ሃገርና ወለደትልና። ኤርትራ ኣብ ሽግር ትኣቱ እምበር ኣብ ሽግር ተኣሊኻ ኣይክትነብርን እያ። ዕድመ ንደቃ ንበዓል ንስኻትክን። ቴንክ ዩ፣ የቐንየልና የሩስ ሓፍተይ። ናብቲ ግጥሚ ከሕልፍና የቐንየልና። ናይ ብሓቂ ዓብዩ ማለትሲ ከማኻ ዓይነት ጋሻ ክትመጽእ ኣይትጸቢና እምበር ከምዚ ዝዓይነቱ ኣዝዩ ሓያል ዝኾነ መልእኽቲ ተመሓላልፍ ጋሻ ኢልናስ ኣይተጸበናክን እሞ ኩሉ ነገራትኪ ካብ ትጽቢትና ንላዕሊ ኮይኑ ጸኒሑ። ናብ ግጥሚ ክንሓልፍ። ቴንክ ዩ። እዋ እዛ ግጥሚ በየና ኣምፅያታ ትርሓስ ሓፍትና እንዲ ገሪባትኒ እያ ዘላ ንዓይ። ግን ሓንቲ ማስ ሜዳ ናይ ፋኑስ ኔትወርክ ወሪዳ መላመድ እያ እምበር ብዙሕ ኣይኮነትን። That's okay. ካልኦት ገጠምቲ ከይስሕቁኒ። ንዓ ኖ ኖ ደሓን ጸገም የለን። ኣይንስሕቀክን። ስጋዕ ሕጂ ደይሰሓቕናኪ ብጣዕሚ ተመሲጥና ኢና ዘለና። ወላሂ እቲ ኣብ ግጥሚ ክትብል ማዕረ ክንድዚ ክሳዩ ግን እንታይ መሲልኪ ኩላ እያ መፍልጭ ኩሉ ማለት ሓደ ሓደ ግዜ ሕጅስ እወ ድሕሪ ባይታ ጋሻ ከምፅኦ እንድሕር ኮይነ ንሓደ ሰብሲ ድሕሪ ባይትኡ ይሓትት እየ ኣብ ከባቢ ገለመለ እሞ ሓያል ገጣሚት እያ ስለ ዝበሉኒ ደሓን እየ ዋላ ንእሽተይ ትኹን በልያ ፀገም የብልክን ክንሰምዓ ኢና ክንቅበላ ኢና ከዓ ካባኺ። ኣድሒን ጓል ብልያን ከዓ እንድዒ ክትድውል ደልያ ግን ኣብይዋ ኣሎ። ቴንኪ ዋዕሮ ትብለክላ ትፈልጠኪ እያ ትኸውን እንድዒ ኣነ ብዙሕ ተኣሽሙ የብላን ናባይ ክድውለላ ወይ ከዓ ክሰምዓ ኣይክእልኒ። ኣብኡ ከለኺ ደሓን ኣድሓነት ኩሉ ግዜ ንከታተላ እንዲና። ብጣዕሚ ኣዝዩ ሓያል መምህር፣ ኣዝዩ ሓያል እወ እስኻ በላ ለኣኑ ንዓይ ክሰምዑኒ ይክእሉኒ እዮም እኮ ገለ መለ ስለ ዝብሉኒ ዘለዉ ፌስቡክ ኮይኖም ጎተና። ኦኬ ሕራይ እሞ በዚ ኣጋጣሚ እዚ ኣድሓነት ሓፍትና ኩሉ ፕሮግራምኪ ንከታተሎ ኢና። ኣብ ገገዛና ንሰብኣይ ዝምልከቶ ንሰብኣይ፣ ንሰበይቲ ዝምልከታ ሰበይቲ ዝትህብዮ ምኽሪ ኩሉ ግዜ ንከታተሎ ኢና። ኩሉ በብዓውዱ ዝገብሮ ዘሎ ነዚ ምዕባለ እዚ ሕብረተሰብና ብኩሉ ኢና ነድንቕ። ንዓኺ ከዓ ፕሮግራማትኪ ብምሉእ ንከታተሎ ኢና። ሓደ መዓልቲ ጋሻና ኮንኪ ክትመፂ ከዓ ተስፋ ንገብር፣ ተስፋ ንገብር። እቲ ትምህርቲ ብርሑቑ ደይኮነ በዚ እውን ልክዕ ከምዚ ናይ ሎም መዓልቲ ንስኺ እውን ዘለኪ ዓቕምታት ኩሉ ክተበርክቲ ጋሻና ኮንኪ ክትውዕሊ ካብቶም ኣዚና ንፅበዮም ኤርትራውያን ብሉፃትና ሓንቲ ኢኺ። ሶ ንዓኺ እውን ንፅበየኪ ኣለና። የሩስ ሓፍተይ ናብ ግጥምኺ። እወ ሕራይ ቴንክ ዩ። ኣብኣ ከለኻ ፅቡቅ ጌርካ ግለፃ ኣድሒን ብሌና ኢልኪ ኣብኣ ከለኺ ተኣሽሙ ቴንክ ዩ በልያ እሞ ያ እቲ ፈሊጠያ ኣለኹ። እወ ኢልክያ ምሽ? እወ እቲ ዝወርደኪ ዘሎ ኣጆኹም ዛኺና ኣሕዋትኪ ኢና በለያ እሞ ብዙሕ እዩ ናብኣ ኣተንሽን ዝገብርዋ ዘለዉ ክብረታ ገለ እንዳፀረፉ ብዝያዳ ንዓ ከማን ኣብኡ ከለና ከም ደቂ ኣንስትዮ ከነተባብዓ ስለ ዝግባኣና እዩ እሞ ናባኺ መድረኽ ክብርቲ ሓፍቲ። ያ ፅቡቅ እንዲኺ ዘለኺ ብዙሕ ይፃረፉ። ኣነ ግን ነድሕን እንታይ ክብላ ይኽእል? ፀርፊ ግድን እዩ። ምክንያቱ ፀላኢ እንድሕር ኣለካ ትብል ኣነ ካብ ዝድግፉኒ ዝፀርፉኒ ይፈቱ። ንምንታይ ተልኩምኒ ንነብሰይ ይፍትሻ እየ። ሽዑ እንድሕር ክፀረፉኒ እንድሕር ብልፅቲ ኮይነ ኣለኹ ኣነ ኣነ ክመስል ኣለኒ እምበር ፀሪፎምኒ ኢለ ክጉህ የብለኒ። ኣድሒን ሓፍትና እውን በብዝፀረፍዋ 10 ግዜ ክትዛረብ ዕድል ተህቦም ኣላ እያ ዝብል። ፈተውቲ ብዙሓት ኣለና እያ። በቶም ፈታሕውቲ ጥራይ ክትሕጎስ ኣለዋ። ኣነ ዓንተወይ ገሊፀልኩም እየ። ክልተ ተለዉ ንቁንዓት ዕግብቲ እየ። ኣነ ወላ ናይ ኮመንት ገለ ከምዚ ከምዚ ይብሉኒ ብዙሕ ሓወይ ደቂ ሓፍቲ ኣለዉ ብዙሕ ደለይቲ ፍትሒ እዮም የብሉ ይነግሩኒ ገለ ምሽ ኣነ ግን እዝኒ ይገብረሉኒ ኣብ ዝኾነ ማለት እዩ። ከማይ ዋላ ኣብዚ ናይ ቤተክርስትያን ተፀረፈ የለን። ኣነ ቤተክርስትያን ኣይበተንኩን፣ ቤተክርስትያን በቲና ዋላ እንዳበሉ ኣነ ግን ዕጅብ ኣይብለንን እዩ። ከም ዝበልኩም ኣድሕን ሓፍትና ከዓ ኣነ ይከታተላ እየ። ዓባይ ትምህርቲ ከማን ዘምፀት ናይ ህፃናት ኣውራ ዘድንቓ ኣነ ማለት እዩ። ኣተዓባብያ ህፃናት ኣብ ደቂ ኣንስትዮ ዘለና ፅርየት ማለት እዩ። ግን ከም ሓፍተይ መጠን ከዓ ክብላ ዝኽእል ማለት እዩ። ዘይምፅራፍ ከዓ ዘይምፅራፍ ኣነ በዛ ነፍሰይ ከምኡ እየ ዝብል ማለት እዩ። ጌጋ እንድሕር ኣለና እሳቶም ክፀርፍዋ የብሎምን፣ እሳ ክትፀርፎም የብላን። ከምዚ ጨኒኻ ዶ ክሳይ ኮንካ ዶ ገለ እንዳልካ ፅቡቅ ኣይኮነን። ተጨኒቕዎ ፅሩይ ትብሎ ንበይኑ ጌርካ ሰብ ክፅዕዮኒ ይኽእል እዩ ብዝተፈላለየ ነገር። ግን ኣብ ማስ ሜዳ ወፂና ንሕና ኤርትራውያን ክንተሓቋቆፍ ዳ እምበር ክንፀራረፍ ፅቡቅ ኣይኮነን እየ ዝብል። ነድሒን ከዓ ኣነ ድግፋ እየ በቲ ትህቦ ትምህርቲ። እቲ ናይ ሽወደን ዘሎ ሓቂ እያ ትዛረብ። ምክንያቱ ሽወደን ስለ ዘላ እቲ ናይ ሽወደን ብትኽክል ገሊፃታ እያ። የቐኒለይ ይበልዋ ነድሒን፣ የቐኒለይ። ኣነ ኣብቲ ፌስቡክ እውን ይፅሕፈላ እየ። ሓረጉ ማዘር ድብል እዩ ኣብቲ ፌስቡክ ሳሌም ድብል ኣሎ፣ ኣብቲ ናይ ዩቱብ ግን ሓረጉ ማዘር ድብል እዩ ድመፅእ ናተይ፣ ይፅሕፈላ እየ፣ ክትከታተሎ ትኽእል እያ። ኣብዚኣ ናይ ትርሓስ ሓፍትና እውን ኣንተወይ ኣምፂኽያ ነርኪ። ሓደ ሓቲት ዞባ ዓዲ ዝቕመጦ ዝበለ ፅቡቅ ኣይኮነ ማስ ሜዳ ኢልክ እምበር ኣነ ግን ፅቡቅ እየ ዝብሎ። ከም ክትሰድዮ ንምንታይ ተይልክኒ? ኣነ ካብ እግዚኣብሔር ጥራይ እየ ዝፈርሕ ትርሓስ ሓፍተይ። እንድሕር ዝፈርሕ ኣሎ ኮይነ ኣይኣማኒትን እየን። ፍርቂ ፍርቂ ከይዳ ኣለኹ፣ ሓሳዊት እየ ማለት እዩ። እስኺ ብምሕላይኪ ፅቡቅ እዩ ብጣዕሚ ትርሓስ ሓፍተይ፣ ስለዚ ደንገፅክለይ ሓሊኽለይ። ግን ኣነ ካብ ማንም ኣይፈርሕን እየን። ካብ ሴፍን ስዑን ዘውፃኒ ክርስቶስ እዩ። ብባሕሪ እየ መፅየ። ኣሕዋተይ ይፈላለየ እምበር ብገንዘብ ኣሕዋተይ ኣይኮንኩን ወፅየ። ካብቲ ማንም ክወፁ ዘይክእል ከማይ ኣሕዋተይ ከፊሎም ዝተረፉ ኣለዉ። ኣነ ዝተሰቐልኩዋ መርከብ እዮም ተሰቒሎም መፅዮም ተሪፎም እዮም። እግዚኣብሔር እዩ ግን ካብ ኣውፂኒ። ሴፍ ኣብ ከብደይ ክትጥንጠል ከላ እግዚኣብሔር ከውፃኒ ምዃነይ ከዓ ይፈልጥ እየ። ኣጆኺ ትርሓስ ሓፍተይ ኣይፈርሕን እየ። ንክርስቶስ እየ ከዓ ዝኣምን። ወላ እዛ ዘላቶም ድልዋት ይኹን ወላ ንፀላእተይ እዛ ዘለኹ ዓዲ ክነግሮም ይኽእል እየ። ንምንታይ? ንክርስቶስ ኣሚነ። ክርስቶስ ናተይ ኣምላኽ ናተይ መን ምዃኑ ከዓ ብግብሪ ክርእይዎ ይደሊ እየ። ምክንያቱ እቲ ክርስቶስ ናይ ኣቦናስ ረእይዎ ኣብ ቤት ማእሰርትስ እንታይ ኢኻ ትርኢ? ዘይተመረዘ ዶ ኮይኑ? ኣቦና ዘይተዓመፀ ዶ ኮይኑ? ዘይተበለ ዶ ኮይኑ? ግን ክርስቶስ ረእዮ። ወዲ 95፣ 15 ዓመት ተኣሰረ ኣብ ቤት ማእሰርቲ፣ ኣእምሮ ክስሕት ኢና ንፅበ። ግን እንታይ ስለ ዝኾነ ዘይሰሓተ? ሓያል ኮይኑ ኣቦና ኣይኮነን። ቀይሕን ፀሊም ኮይኑ ኣይኮነን። ክርስቶስ ኣብኡ ስለ ዝሓደረ። ኣነ ካብ ኣቦና ጥራይ ዘይኮንኩ ካብ ብዙሓት ብባሕሪ ስለ ዝመፃኹ ከዓ ልክዕ ንክርስቶስ ከዓ ክምስክረሉ ፍቓደኛ እየ። ወላ እቶም 10 ህግደፍ ንዕብዛ ቅድሜና ቅረብ ተትብሉኒ ኣነ ምቐረብኩ። ሽዑ ካብ ክርስቶስ መፂኡ ከድሕነኒ ምዃኑ ከዓ ይፈልጥ። ክብሪ ንኣምላኽ፣ ነተን ኣደን ወድን ወላዲተ ኣምላኸይ ክብሪ ንዓ። ፀልያ ናብ ወዳ ከም ተምሕረኒ፣ ከም ተድሕነኒ ከዓ ይፈልጥ እየ። ብኩሎም መላእኽቲ ከዓ እምንቲ እየ። ኣጆኺ ትርሓስ ሓፍተይ ኣይትሰንብዲ። ዓዲ ዓዲ እየ፣ ዋላ ኣድራሻ ገዛይ ክነግሮም ይኽእል እየ። ኣይፈርሕን እየ ነዚ ኣምላኽ ስለ ዘለኒ። ወላ እንተ ትመውት እውን ሰብ ብዛዕባይ መይተ ክጉሂ እውን ኣይደልን እየ። ንመን መይተ? ሓቂ ብምዝራበይ መይተ? ዮሃንስ መጥምቕ ዮሃንስ እኮ ሓቂ ብምሟቱ እዩ ተሰይፉ። እዚ ከዓ ክንስሕት የብልናን። ዓመት ዓመት ከዓ ነብሎ። ሓቂ ብምዝራበይ ምስያፈይ ንዓይ መንግስተ ሰማያት። ሓቂ ተዛሪበ ፅባሕ ንጎ ሓጢአ ንኸይመውት ደኣ ንጉሄ። ትርሓስ ሓፍተይ ኣነ ሓቂ ተዛሪበ ዕድለኛ መልኩ። ፅባሕ ንጎ ክወድቕ ዝኽእል፣ ክሕሱ ዝኽእል፣ ክሰርቕ ዝኽእል ኣይግበሮ እምበር ብኸምዚ ሞት፣ ብመሓረት ሞት፣ ሞት ኣይኮነን። ክርስትና እዩ። ሕጂ ካብታ ናይ ግጥመይ ክእትወኩም፣ ኣብ ኣጋድሳ ግጥመይ ኣነ መብዛሕትኡ ኣብ መንፈሳዊ ዋይ፣ መፅሓፍ ናይ ብሓቂ ሓጒስክኒ። ኣብታ ግጥሚ ከይኣተኹ ከለኹ ድርዕተኺ ሰናይት፣ ክልተ ሰናይት ድርዕተኺ፣ ኣስቴር ዮሃንስ ድርዕተኺ ሳተን ስለ ዝኾና፣ ኣጆኺ እየ ክብለኪ፣ ካብኡ ዝያዳ ክብለኪ ይክእልኒ። እሰን ዝሓለፎ ቃልሲ ናተን ዕጥቂ ናተን እዩ። ሚርያም ሓጎስ እውን ኣይትረስዕ እያ። ሚርያም ሓጎስ ማለት ከም ደቂ ኣንስትዮ ነተን ደቂ ኣንስትዮ ኣልዒለ እምበር ጀጋኑ እውን ደቂ ተባዕትዮ ኣለዉ። በዓል ጴጥሮስ ሰሎሞን፣ በዓል ድሩዕ፣ በዓል ቢትወደድ እዚኦም ኢለኪ ኣለኹ። እዚኦም እዮም ድርዕትኺ። ካብኡ ንላዕሊ ክብለኪ ይክእል እየ። እቶም ጀጋኑ ተቃሊሶም ንኤርትራ ሓድነት ኤርትራን ናጽነታን ዘምጽኡላ እሞኒ እሶም ኢለኪ ኣለኹ። ካብኡ ዝያዳ ክብለኪ ይክእል እየ። እሶም እዮም እቶም ናህና ክቡራት፣ ንዓና ከንዚ ናህና ወርቅና፣ ንዓና ንመጻኢ ኤርትራ ከማን ሓወልትና። እሶም ኢለኪ ኣለኹ፣ ካብኡ ንላዕሊ ክብለኪ ይክእል ነይረ። ሳይ እታ ትሕዝቶ እሞ የቐንየልና ኤርሲ ሓፍተይ፣ ናይ ብሓቂ ኣኹሪዕክና ሎም ምሸት ከም ጓል ኣንስተይቲ መጠን ነዚ መደረ ዝሃብክዮ ናይ ብሓቂ ኩርዓትና ኢኹም እሞኒ ናባኺ መድረኽ ኣብታ ግጥሚ ክትከዲ። እሺ ትርሓስ ሓፍተይ፣ ኣነ ግጥሚ ዘኢልኩም እምበር ኣብ መንፈሳዊ እንድየ ብዙሕ ሓይለይ ኣብ መንፈሳዊ መፅሓፍ እየ ዝፈቱ። ካብ ዝዓዲ እቱ ምሰልኩ ኢኻ ጀሚረ ሓቂ ተሓይሽ። ኣነ ክፅሕፍ ከለኹ ግን እቲ ናይ መፅሓፍ ወንጌል እዩ ሓጊዝኒ እምበር ኣነ ንፍዕቲ ስለ ዝኾንኩ ኣይኮንኩን። ግን ቅድሚ ሕጂ ኣብ ዝሓለፈ 24 ጉንበት ብኣነ ዝፀሓፍኮ ሰለስተ ግጥሚ ኣብ ናህና የምትላንዲ ቀሪበን ነይረን ማለት እዩ። ትማሊ ከዓ ኣብ ናይ ፋንስ ኔትወርክ ወሪዳ ኣላ ማለት እዩ። ሓንቲ ከዓ ናይ ኣቦና እያ። ጀጋኑ ኣሕዋትና ምስ ዝተፈላለየ ማለት እዩ ሕጉዝኒ ኣለዉ ንፉዓት ገጠምቲ ማለት እዩ። ኣነ ከንብብ ኣይክእልን እየ ማለት ክፅሕፍ እየ ዝኽእል እምበር ከንብብ ኣይክእልን እየ፣ ድምፂ የብለይን። እሳ ከዓ ሕጂ ከምዚኣ እያ ይብለኩም እዮም፣ ምስ ተወደአት እያ ግን ናይ ኣቦና እያ። ሽዑ ኩላህና ብሓባር ሼር ክንብላ ኢና ማለት እዩ። እዚአን እየን ዝመስላ ናተይ። ኣሎ ዘይወረደ ከዓ ክብል እዩ። ናይ ጓል ኣንስተይቲ እውን ዝፀሓፍክዋ ኣላ፣ ከምዚ ንጓል ኣንስተይቲ ዘግጠምክዋ ኣይተነበበትን ማለት እዩ ኣላ ግን። ኦኬ ዮርስ፣ ሕራይ ሕጂ እታ ትመፅእ ዘላ ግጥምታት ያ ከምኡ ኣሎ፣ ከምኡ ኣሎ። ክፅሕፍ ዝኽእል ግን ከንብብ ግን ዝፅግሞ ኣሎ። ንኻልእ ሰብ እስከ እስኻ እንተንበብካያ ዝያዳ ጣዕሚ ኣለዋ፣ መቐረት ኣለዋ። ኣብቲ ኣቀላልፃ ናይቲ ቃላት፣ ኣብቲ ኣወዳድቓ ናይቲ ቃላት፣ ከምኡ ኣብቲ ቅልጣፈን ገለን መምስቲ ግጥሙ መምስቲ ዓይነት ናይቲ ዜማ ናይቲ ዘመሓላልፎ መልእኽቲ ምስኡ እዩ ዝፈላለ እቲ እናብባና እውን። ስለዚ እቲ ቅላጼ ድምፂ እቲ ገለ እቲ ገለ ስለ ዘሎ ምናልባት ነቲ ክእለት እቲ ኣይተዓደልኩን፣ ከምኡ ዝኽእሉ ሰባት ይሰርሕዎ ኣለዉ ትብለና ኣላ። ክንፅበይና፣ ዮርስ ሓፍትና ከዓ ሕጂ ኦረዲ ምስ ትርሓስ ተፋሊጥክና ኣለኽን፣ ሼር ግበርዮ። ኣብታ ዝገበርክልና መዓልቲ ከዓ ንሕና በቲ ዝተዋህበና በቲ ዝሃብናዮ ሓደራ መሰረት ዝመፀና መልእኽቲ እዚ ኢልና ናብ ሩም ክንዝርግሖ ኢና እቲ ግጥሚ ማለት እዩ፣ ከም ሊንኩ ከም ዘለዎ። ብዝተረፈ ኣይ ቲንክ ንሎም መዓልቲ ነዊሕ ሰዓታት ሒዝናኪ የሩስ ሓፍተይ። ኣብዚ ነዊሕ ሰዓታት ከዓ ኣይ ቲንክ ክልተ ሰለስተ ቮሊዩም ፅሒፍካ መፅሓፍ እውን ዘይውዳእ መዓት ብዙሕ ፍልጠት ኣፍሊጥክና ኣስኒቕክና ሎም መዓልቲ። የቐንየልና፣ የቐንየልና። እስኪ ኩልኹም ዕምባባ ኣበርክቱለይ ኩልኹም። የቐንየለይ፣ ኣነ ከዓ የቐንየለይ። ብጣዕሚ ደመስግነኩም። ንዓይ ድኽምቲ ሓፍቲ ብዕድመ ትሕቴኹም ብፀጋ ትሕቴኹም ከምዚ ኢልኩም ኤርትራዊት ብምዃነይ ጥራይ ከምዚ ኢልኩም ብምዓደምኩምኒ ኣነ ብጣዕሚ ኤርትራ ኣላ በቃ ኣላ እየ ዝብል። ኣላ ብትኽልታ ሽሕ ግዜ ስርዓት ዳ ኣይሓዛ እምበር ኣላ ፅባሕ ንግሆ ክትምለስ እያ ግርማ እየ ዝብል። የስ፣ ናይ ግድን ናይ ግድን እሱ እዩ እቲ ሓቂ። ደቅቶም ሃባርም እኳ ኢና። ካብ ዓዋተ ጀሚርካ ስጋዕ በዓል ድሩዕ፣ ስጋዕ በዓል ጴጥሮስ ሰሎሙን፣ ስጋዕ በዓል ሸሪፎ፣ ስጋዕ ጀርማኖ ናቲ፣ እዚኦም ዝወለዱና ደቅቶም ሃባርም ኤርትራውያን ኢና። ደቂ መን ኮይንና እሞ ዝተዋህበና ክነጥፍእ? ናይ ብሓቂ። ደቂ መን ኮይንና ኢና እሞ ዝተዋህበና ክነጥፍእ? መን ኣሎ ናይ ኣቦኡ ርስቲ ዘጥፍእ? መን ኣሎ ናይ ኣቦኡ ሓዘለይ ኣባኻ ኣሕሊፈ ኣለኹ ዝበሎ ቅርሲ ዘጥፍእ? ንሕና ክብርቲ ቅርሲ ኣላትና። ኤርትራና ቅርስና እያ። ካብ ጀጋኑና ካብ ኣቦታትና ዝተረከብናያ ቅርሲ እሞ ያ ኣይክትጠፍእን እያ። ክትጠፍእ ኣይኮነትን። ንሕና ክንጠፍእ ኣለና፣ ንሳ ክትጠፍእ። ስለዚ ሓቅኺ ኣብኡ ኢና ንሰማማዕ። ዮርስ ሓፍቲ ኣብ መጨረሻ ከም መዕፀዊ ትብልዮ እንተሎ ናይዚ ኩሉ ሎም መዓልቲ ክትብና ዝወዓልኪ መልእኽቲ፣ ናይዚ ኩሉ ክትብና ዝወዓልኪ ፍልጠት እስኪ በዚ ክድምድሞ እየ ትብልዮ መደምደም እንተለኪ መዕፀዊ ናይዚ ኩሉ ዝሃብክና ሎም መዓልቲ፣ ብኡ ንዓኺ ዕድል ክንበኪ እቲ መድረኽ ናባኺ ክንገድፎ፣ ብኡ ጌርና ከዓ ንዓኺ እውን ዳርጋ ወጊሑ እዩ ናባኻትኩም ክንፋነወኪ ክተዕርፊ፣ ምናልባት ግዜ ተለኪ ከዓ ርእይቶታት ናይቶም ነቕቲ ክትሰምዒ ክልተ ሰለስተ ኣርባዕተ ዝኸውን ድሕር ደኣ ዕድል ኣለኪ ከምኡ ክትሰምዒ ትኽእሊ ኢኺ። ብዓብዩ ግን ክንዲ ኩሎም ኮይነ ግን ሎም መዓልቲ ነዚ ፕሮግራም ክመርሕ ዕድል ተዋሂብኒ ብሓንሳእ ክነብል ስለ ዘምሰና ክንዲ ኩሎም ኢንፋክት ነዚ ሩም ሕጂ ጥራይ ኣይኮነን ኩሉ ግዜ ንሕድሪ ጀጋኑና ብምውካል ኢና ንብል። ሕጂ ግን ንሕድሪ ጀጋኑና ብምውካል ደይኮነ ጥራይ ዘይኮነ ንፌስቡክ ዘለዉ ሰማዕተይ ብምውካል ጥራይ ዘይኮነ፣ ነዚ ከምዚ ዝዓይነቱ መልእኽቲ ጸሚእዎም ዘሎ፣ ከምዚ ዓይነት መልእኽቲ ክሰምዑ፣ ንቕድሚት ዝኽደፍኦም፣ ሓይሊ ክህቦም ዝኽእል መልእኽቲ ክሰምዑ ሃረር ድብሉ ዘለዉ ኤርትራውያን ሃገራውያን ብኹሎም ሽም ንዕኦም ንኹሎም ወኪለ ኣዝየ ልዑል ምስጋናይ ከቕርበልኪ ይደሊ። ምሳና ስለ ዝወዓልኪ፣ ክትምህርና ስለ ዝወዓልኪ፣ መምህርና ስለ ዝኾንኪ፣ ካብ ዓቕምኽን ካብ ዕድሜኽን ዘይኮነስ፣ ብእውነት በቲ እግዚኣብሔር ዝመርሖ፣ ካብ እግዚኣብሔር ዝወፅእ ቃላት ብኣኺ ክፈስስ ስለ ዝወዓለ የቐንየልና። ብጣዕሚ የቐንየልና። እምነት። የቐንየለይ፣ ኣነ እውን እንዳመስገንኩ እየ። ያ። እሞ ናባኺ እቲ ናይ ሎመዓልቲ ዘሎ ፕሮግራም ብመደምደምታ ጌርኪ ክትዓፅውልና፣ ማይክ ናባኺ ክገድፋ እየ። ትብልና ክንሰምዕ፣ ብኡ ጌርና ከዓ ብምስጋና ክንፈላለ። እሺ፣ የቐንየለይ። ኣነ ንኩሎም በቃ ተሳተፍቲ ብዚ ፅቡቅ ርእይቶ ዝሃቡ ይኹኑ ይጥረፉ፣ ኩሎም ብማዕረ እየ ኣነ ዝሪኦም። በቃ የቐንየለይ። ከምዚ ኢሉ ክከታተል ለምሰየ ሰብ ዋላ ኔጌቲቭ ይኹን እምበር ናቱ ሓሳብ እዩ፣ ይቕበሎ እየ። ብጣዕሚ ዋላ ነቲ ኔጌቲቭ ዝሃበኒ ማዕረ እቲ ክሳይ ዝሃበኒ፣ በቃ ፖዘቲቭ ዝሃበኒ፣ ኔጌቲቭ ዝሃበኒ ብማዕረ የቐንየለይ። ከየዳለኹ ብልቢ እየ ከዓ። ኣነ እዚ ከምዚ ገለ ኣይኣምነሉን እየ። ከም ደላይት ፍትሒ ከዓ ኣነ እንታይ ዝብል፣ እዚ ኣውራጃ ዶ ከምዚ ዶ ናይ ኣነ እሱ ኣይፈልጦን እየ፣ ክፈልጦ ከዓ ኣይደልን እየ። ሰብ ዋላ ብኣውራጅኡ ይወደብ፣ ንመን ይውደብ ኣሎ ይቕበሎ እየ። ሰብ ብሓደ ይወደብ፣ ዝኾነ ነገር ኣብ ልዕሊ ማንም ተንኮል ካብ ዘይገበረ ይድግፎ እየ። ንኣብነት ኣነ ደቂ ሓማሴን ጥራይ ተኣኪቦም ኣሎ። ስለምንታይ ተኣኪቦም? ስለ ቃልሲ ድዮም? እወ፣ ይድግፎ እየ። ጥራይ ንኣኮለ ጉዛይ ንሰራየ ንሰኒሕ ድትንክፍ ኣይኹን። ወዲ ኣኮለ ጉዛይ ከዓ ንሓማሴን ንሰራየ ድትንክፍ ኣይኹን እምበር ንኩሉ ይድግፎ እየ። ወላ ብዙሕ ኣውራጃ ተኣከበ ይኹን፣ ወላ ብዓዲ ተኣከበ ይኹን፣ ሓሳቡ ግን ኢህን ሚህን ድዩ? ብዛዕባ ጉዳይ ሃገር ድዩ ዝዘራረብ ዘሎ? ብዛዕባ ዓሌት ክፈላሊ፣ እዚ ንፈላሊ እየ ኣነ ክብል ዝኽእል ካብ ድኹም ተሓፍትኹም። እቲ ዝግበር ብሽም ኣውራጃ ተኣኪቦም ኢልካ ኣውራጃውያን እዮም ኢልና ክንዛረብ ሕፍረት እዩ። በዓል መን እዮም ኣያታትና ንፍለጥ። ኣብ ሓንቲ ቃልሲ በጋጣሚ ደቂ ሓንቲ ኣውራጃ ዘይኮኑስ ደቂ ሓንቲ ዓዲ ኣብ ኲናት ተሳተፍሉ ኣለዉ። ስለምንታይ? ክሃድሙ ስለ ዝደለዩ? ናይ ኣይኮነን። ናይ ኣጋጣሚ ነገር እዩ። ወረገይ ሓው ንሓው ተኾንካስ ኣይትጠላለምን ኢኻን ትተርር ኢኻ። ከም ዓይኒ ሓቂ ግን ካብ ዘይተንከፍ፣ ንኣብነት ንሓማሴን ኢለኩም ንኣኮለ ጉዛይ ንሰራይ ካብ ዘይተንከፈታ ስለምንታይ ሓማሴን ኣይተኣኪቡ ክንብል የብልና። ስለምንታይ ኣኮለ ጉዛይ ተኣኪቦም ክንብል የብልና። ቅዱስ ቅንኢ ይህልወና። ኣነ ክነግረኩም ካብ ሰራይ ኣይውለድ፣ እንዳቦይ እንዳደይ ኣይውለድን እየ። ክእከቡ ከለዉ ግን ሕጉስቲ እየ። ንኣብነት ኣብ ስዊስ ተኣኪቦም ናይ ደቂ ሰራይ ማሕበር ነይርዎም። ሕማቅ ካብ ዘይሰማዕኩሎም ሕጉስቲ እዮም። እግዚኣብሔር ማኣዶም ይሰስን። ኣኮለ ጉዛይ እውን ኣብ ሰራየ ተኣኪቦም ሪኤ። ጽቡቅ እየ ሪኤ። ሕማቅ ኣይሰማዕኩን። ሓማሴን ክትንክፎ ኢኹ ገለ ኢኹ። ሕጉስቲ እየ። እዚ ክልተ ሰብ ሰለስተ ሰብ ብህግደፍ ተላኢኾም ዝዛረቡ ዘለኹ ደለይቲ ፍትሒ ነስተውዕል። ነስተውዕል፣ ማዕጾ ኣይንኽፈት። ማዕጾና እንታይ ብመሸጎር ዘይኮነስ ብሊኮቶ ይኹን። ነስተብህል፣ እንታይ ይዝረብ ነስተብህል እየ ኣነ ክብል ዝደሊ። ሰብ ተኣኪቦም ክብለካ ከሎ ተኣኪቦም ስለምንታይ? ብኸመይ ንበል። ዝኾነ ወዲ ዓዲ ኸ ኣነ ንወዲ ካልእ ኣውራጃ ክዝረብ ከለኹ ቀዳመይቲ ግን ኣነ ምስ ወዲ ዓዲ ይድእከብ። ብወዲ ዓዱ ዘይእከብ ኣውራጃዊ ኣሎ ማለት ሓሶት። ሎም ናይ ልደት ትእከብ፣ ጽባሕ ናይ መርዓ ናይ ክዳን ትኽደን፣ እዚ እዩ ዘሎ። ግን ሓንቲ ጋል ካልእ ኣውራጃ ክትክደን ከላ ናይ መርዓ ሓፍታ ሓደ ዓይነት ክደና ከለዋ ሓንቲ ጋል ካልእ ኣውራጃ ትምንጭታ ኮይና። ናይ ቅዱስ ቅንኢ ይሕደረና። ቅዱስ ቅንኢ ሃይማኖት ኣይፈልን እዩ፣ መልክዕ ኣይፈልን እዩ፣ ዓዲ ኣይፈልን እዩ። ነስተብህል። ሓቂ ብእግዚኣብሔር ኣይፈትዎን እዩ፣ ረቢ ይፈትዎን እዩ። እዚ ኮናጅልካ ኣይእከብንን ወዲ ዓዲ ዝብል ተሎ ከዓ ሓሳቡ ክብሎ እዩ ዝኽእል። ኣፈይ መሊአ ኣነ። ደቂ ሓማሴን ንእከብ ኢና፣ በብዘለናዮ፣ በብዓድና ንእከብ፣ በብኣውራጃና ንእከብ። ከምቲ ዘለኻ ንኻልእ ኣውራጃ ንምጭት ኢና። ወዲ ካልእ ኣውራጃ ኸ ከምኡ ኢና። ኣብ ኩሉ ዘሎ እዩ። እዚ ወዲ ሓማሴናይ ከምዚ እዩ፣ እዚ ወዲ ኣውራጃ ከምዚ ግን ንግደፎ። እቶም ህግደፍ እኮ ድሓን ግደፍዎም እሞ፣ ደለይቲ ፍትሒ ግን ፍትሒ ማለት እዩ። ደላይ ፍትሒ ኮንካ እንታይ ማለት ድዩ? ንፀበቦ፣ ንተጋገየ ፍትሒ ሃቦ። ሰላሙ ሃቦ ማለት እዩ። ወሃብቲ ሰላም ንኹን፣ ተቐበልቲ ሰላም ክንከውን። ሰላም ከይሃብና ሰላም ኣይንረክብን ኢና። ቅድም ሰላም ንሃቦም። ብደስ ዝበሎም ተኣከቡ። ተተንኪፎምና ከዓ እዝን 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 ጌጋ እዩ ንበሎም። ሰለስተ ግዜ ንረዳእዮም። እምቢ ተኢሎምና እዋ ዝትንክፍ ነገር የለን። ናብ መንገድና ሰላምታ ናይ እግዚኣብሔር ተተባሃልካ ፅቡቅ ኣይተባሃልካካ ኣፍካ ችሮቶ ጌርካ ላ ትኸይድ። ድሌት ይግበር እቲ ሰብ። እንታይ ደባእስ ኣለካ? ኣነ እንታይ መስሚት ሓንቲ ከምዚ ክንምስክሮ ዘለና ደኣ እምበር ኣነ ንኣብነት ናይ ልብሲ ቦና ዝቐንጠጡ ከልዕሎም ኣምስየ ክውንጅሎም ደልየ ኣይኮንኩን። ወዲ ሓማሴን እዮም ተደሊኹሞ ወዲ ጎዳይፍ እዩ። ግን ኣነ ክውንጅሎ ደልየ ኣይኮንኩን። ኣባልቆስ ክውንጅሎ ደልየ ኣይኮንኩን። እቲ ዝግበር ምስክርነት ምሃብን ምውንጃልን ንፈላለዮ። ኣነ ሓደራኹም ደለይቲ ፍትሒ ካብ ኩሉ ከዓ ነዞም ናይ እስራኤል ከም ካልእ ከይመስለኩም እምበር ነዞም ናይ እስራኤል ኣብ ኤውሮጳ ዘለና ኣብ ኣሜሪካ ዘለና ንኸፍኦም ኣለና። ብዓዲ ብገለ እንዳመፃና ብጣዕሚ ነሳቅዮም ኣለና። ስቕ ንበል፣ ብዓዲ ኣይንዛረብ። ተተኣኪቦም ዓዲ ሕጊ ኢና ዘለና። በጀካ እስራኤል ኩሉ ኣፍሪቃ ኩሉ ዓዲ ሕጊ ዘሎ። ኣውራጃ ገይሮም ንዓይ ወዲ ኣኩለዛይ ንዓይ ንኣውራጃ ክትንክፋ እወ እንዳ ሕጊ የጠንጥሎ። እንታይ ኮለል ዘብል ኣለኒ? እዚ ንኹን እበሃል ኢልካ ማስ ሜዳ ወፂኻ ግን መዕንቀፊ ሰባት ንኾን ኣለና። በጃኹም ነዞም ኣብ እስራኤል ዘለዉ ንርአ። በጃኹም እንታይ ገበሩ? ስሊኦም ንብከ። ንዓና እዮም ንሳቶም ኣብዚ ድምፂ ሓብፂሖምና ኣይተሓዙለይ። ኣነ ዘረባ ኣብዚሕልኩም። ኣነ ኣብ እስራኤል ዘለዉ ኣብ ሙሉእ የብኬኒ እንድዩ። ኣብ ሊብያ ዘለውን ኣብ እስራኤል ዘለዉ እዮም ዘብኪኒ። በሉ ኣብ ኢትዮጵያ ኣሎ እንዶ ስደት እንድዩ። ኣብ ኡጋንዳ ኣለዉ እንዲ ኣየብኪኑን እዮም። ይድንጉፀሎም እየ ግን ኣይበኪን እየ። ስለምንታይ ተቐጥቂጡ ሸጨፍጭፍ ዝሓለፈ እስራኤል ዶ እዩ ዘሎ? ንሰቡ ሰብ ዝገበረ እስራኤል እዩ ዘሎ። መዓዝ ዳይ ስሩ ይክቕይር? ካብታ ቆማ ስረ እኮ ይወፀን እስራኤል ዘሎ ወዲ። ካብቲ መከራ እኮ ይወፀት እንታ ጓል። ሰላሞም ሃዲሙ ኣሎ። በጃኹም ንሓግዞም። ንዖም ምሕጋዝ ማለት ንዓና ፀጋ ምርካብ ማለት እዩ። ካልእ ኣይኮነን። ንዖም ኣካላቢትና ማለት ካብ መንግስተ ሰማያትና ክትዕፆ ምዃና ኸ ንእመን። ነቲ ሓዉ ዘየፍቅር ንኣምላኽ የፍቅሮ እንተበለ ሓሳዊ ኢና። ኣነ ክነግረኩም ብዓሌት ኣብ እስራኤል ዘመድ የብለይን። ክነግረኩም መሓዙት ግን ብምሉኦም ኣለዉ። እንዳ ማርያም ብሕልፊ ብምሉኦም እንዳ ማርያም ናተይ እዮም። ስለምንታይ መንፈሳዊ ይራኺብና። ኩሎም ከዓ ኣነ ደቂ ዓዲ ኣውራጃ ያለው ድዮም የለውን ካብ ዝፈልጦ የብለይን። ግን ብፍቕሪ፣ ፍቕሪ ይራኺብና። ፍቕሪ ካብ እምነት፣ ካብ ተስፋ፣ ፍቕሪ እያ ንኩሉ ትጥዕም። ንዝኾነ ነገር ካብ ፍቕሪ፣ ምስ እስላማይ ፍቕሪ ተራኽበና፣ ምስ ካቶሊክ ፍቕሪ ተራኽበና፣ ካልእ ወላ ሓንቲ የራኽበናን እዩ። ብዘይ ፍቕሪ ካ ተስፋ ኮንቲ እዩ። ብዘይ ፍቕሪ እምነት ካ ኮንቲ። ነፀላ ተኸዲንካ ንቤተ ክርስቲያን ምኽያድ ማለት ብዘይ ፍቕሪ ልቕሉቕ መቃብር ኮንካ ተሪፍካ ኣለኻ። ልቕሉቕ መቃብር ካ ተሪእካዮ ብደጊኡ ማርሞ እዩ፣ ብውሽጡ ግን ገንቢ እዩ። ውሽጥና ገንቢ ኣይኹን፣ ንፈትሽ። ኣይተሓዙለይ፣ ሰሰናዩ፣ የቐንየለይ። ንዓኹም ሒዘኩም እምበር ኣነ እኳ ናይዚ ሓድሽ ዓመት ዕረፍቲ ወሲደ እየ ዘለኹ። ድቅስ ተዋዓልኩ ወላ ሓንቲ ፀገም የብለይን። ሶሪ ግን። ጓታና ናብ ዓይደ ዋላ ናባኻ ክንቀዳደመላ ደስ ዝኾነት ጓል እኮ ሎሚ መዓልቲ ሲ፣ እኳ እንቋዕ እኮ ቀፅሊ ሓድነትና። ዘሐጉስ እዩ ማለት ሲ እንታይ ድዩ መሲልካ? ከማኻ ጓል ኣንስተይቲ ከምዚ ተባዕ ክትረክብ ከለኻ ሲ ኩርዓትን ፍናንን ይስምዓካ። ናይ ብሓቂ፣ ፅቡቕ መልእኽቲ ከተመሓላልፍ ውዒላ ነው። ናይ ብሓቂ ከይፈላለየት ዝኾነ ኩን ወገን፣ ዓልየት፣ ኣስላም፣ ክስታን፣ ኣውራጃ ፍልልይ ዘይብሉ ንሙሉእ ኤርትራዊ ዝጥርንፍ ሓሳብ እያ ክትበና ምስያ እሞኒ ኣብ መወዳእታ መደምደምታ፣ እንድዒ እስኻ እንታይ ክትብላ ትኽእል? ኣነ እኮ ድርዕተኺ ኩለን እተን ኣብ ቤት ማእሰርቲ ዘለዋ ኣሕዋትኪ እየን ኢለያ። ድርዕተኺ ኩሎም እቶም ኣብ ቤት ማእሰርቲ ዘለዉ ጀጋኑ ኣሕዋትኪ እሳቶም እዮም። እሶም እዮም እቶም ውፁዓት ኤርትራውያን ኢለ ዝገልጾም እሞኒ። እስኻ ኸ እንታይ ክትብላ ትኽእል ነዛ ሓፍትና ሙሉእ መዓልቲ ምሳና ውዒላ? ኢልና እንዲና ንዮርስ ዝኸውን ቃላት እኮ ስኢና ኣነ። ዋላ ሓንቲ ክገልጾ ኣይከኣልኩን። እቲ ውሽጠይ ዘሎ ድሌት ወይ እቲ ውሽጠይ ዘሎ ናይ ብሓቂ ስምዒት ብቃላት ክገልጾ ኣይከኣልኩን። ሓንቲ ምናልባት ዘሐጉስ እዩ። ሓቅኻ። ከም ዮሩስ ግን ሓንቲ ክብለኪ ዝኽእል፣ ዋ፣ ማለትሲ ንጸላእካዮ ውላድካስ ፎእ ትብሎ እንዲኻ፣ ፎእ ትብሎ ኢኻ። ነዞም ደቂ ሕምብርቲ፣ ብፍላይ ከኣ እዞም ኣቦኦም ኣእሲሮምስ ኣብዚ ዝመላለሱ ገለመለ እሞ፣ ንሕና ካብ ሕምብርቲ ኢና ንዓና ቀርቡና እንዳሉ፣ በቲ ሓደ ነቲ ናይ ኣምላኽ ክብሪ ዘዋርዱ፣ በቲ ሓደ ናይ ኣቦኦም ክብሪ ዘዋርዱ፣ በቲ ሓደ ናይ ቤተ ክርስቲያንን ናይ ገለን ሕጊ ዝረጋግጹ፣ ንሓደ ሰብኣይ ክግዝኡ ክብሉ ብደረጃ ሃገር ዘዋርዱ፣ ነቲ ዘይፈልጥ ህዝቢ ዘደንቁሩ ተመሊሾም ኣብ ክንዲ ዘፍልጡ፣ ብሽም ሕምብርቲ ዝሽቅጡ ዘለዉ መዓልቲ ብዙሕ እዩ ክትገልጺ ውዒልኪ። ኣብ ውሽጢ ሕምብርቲ ብሽም ኣቦና ቡራኬ ይወሃብ፣ ኣብ ደገ ዘለዉ ግን ከምዚ ይገብሩ ኢልክ እሞ፣ I think ኣነ ሓደ ካብቲ ቃልስና እንታይ ክትብል ጸኒሕኪ፣ ነቲ ሓውኻ እንድሕር ዓገብ ዘይልካሲ ንጎረቤትካ ዓገብ ክትብል ኣይትኽእልን ኢኻ ትብል። እዞም ደለይቲ ፍትሒ ዝኾንኩም ደቂ ሕምብርቲ ምስ ውሽጢ ዓዲ እውን እንዳተራኸብኩም እዚኦም ፎእ ከም ዝበሃሉ ግበሩ። ካልእ ወላ ሓንቲ ይብለክን ኣነ። እዞም ነቦና ከኽፍኡ እሞ ከዓ ንሕና ማለት ሲ ደቂ ሕምብርቲ ኢና ንሕና ንቐርቦም እንዳተባህለ ንሕምብርቲ ጥራይ ዘይኮነ ንኤርትራ ዘዋርዱ ዘለዉ ብሽም ሕምብርቲ፣ ሕምብርቶም ደኣ ትቀደድ እምበር፣ ነዚኦም በጃኺ በጃኺ ውዳበ ጌርካሲ ብዓዶም ፎእ ከም ዝበሃሉ በቲ ዓዶም። ሶሪ፣ ኮሊፍክኒ ከይትብለኒ። ወይ ደቂ ዓዲ ኮይኖም ከይትብለኒ። ደቂ ዓዲ ኮይኖም ከዓ ኮሊፍክኒ ከይትብለኒ። ኩሉ ግዜ ጸገም የለን። ደለይቲ ፍትሒ ኮይና እንዲና ዝቐሪብና። ሰላም ከይሃብና ሰላም ከነምፅእ ኣይንኽእልን ኢና። ክነግረካ ኣነ ደቂ ሕምብርቲ ፅቡቅ ገይሮም ኣይኮኑን። ኣነ ጋል ሕምብርቲ ክብል ኣሓፍር እየ። ግን እንታይ እዩ ዝሕፍረኒ? እቲ ብልዕሊ ኣቦና ተገበረ ገበን። እንታይ ደኣ ኣነ ደቂ ሕምብርቲ ዝለዉ ኣብቲ ሓደ ቤተክርስትያን ንኸዶ ኣነ በይነ እየ ዝኸይድ ኣብቲ ኣይፀልኦም እየ። ግን ክነግረኩም ዋላ ናይ ኣስተርእዮ ተባሂሎም ክምስክሩ ይኽእሉ እዮም። እንጀራ ይስንኪ ደኣ ወላ ይስደድ እምበር ወላ ይተኣከብ እምበር ኣይፀልኦም እየ። ምክንያቱ እግዚኣብሄር ቂምታ ጌርና ንኸይድ ተኮይንና ነቦናስ ብምንታይ ኢና እሞ ክንዛረበሎም? ናይ ብሓቂ ንፁሃት ክንከውን ኣለና ውሽጥና። ፅሩይ ክኸውን ኣለዎ ውሽጥና። ቂምታ ዘይብሉ እዩ ዝዕወት። ቂምታ እንድሕር ኣለና ኣነ ብዛዕባ ሓጢኣተይ እምበር ብዛዕባ ኣቦይ ክዛረብ ወላ ሓንቲ ኣይክእልን እየ። ሶሪ ደኣ ከም ካልእ ከይትመስለካ እምበር ኣነ ደቂ ሕምብርቲ ይሓዝነሎም ኣብ ሓጢኣት ስለ ዝወደቁ ይሓፍር። ከምቲ ማርያም መግደላዊሲ ክርስቶስ መሓሪ ምዃና ትፈልጥ እንድያ። ግን ወላ ብሕፍረት ዝኣክል ነቢዓ ብንብዓታ ገይራ ሓፂባቶ። ሓፊራ እያ ከዓ ተግባራ። ንሕና ከዓ ብተግባር ደቂ ዓዲ ይሓፍር እየ ኣነ። ይሓፍር ከይመስለኩም። ጋል ሕምብርቲ ክብል ኣሓፍር እየ። ግን ኣይፀርፎም እየ። እቲ ሓቂ እየ ደኣ መስኪረ እምበር ኣይፀርፎም እየ። ንኩሉ ወላ ደቂ ኣኮለ ጉዛይ ኣለዉ ኣባ ሉቃስ። ኣብ ኣባ ሉቃስ ረሳሕ መልሓስ የለን። እንታይ ገይሮም እሞ ንኣባ ሉቃስ ክፀልኦ? ምክንያቱ ክርስትያን ኣይፃረፍኒ፣ ክርስትያን ኣይቅየምኒ፣ ወላ ኣስላማይ እውን ኣይቅየምኒ። ንረቢ ስለ ዝኣምን፣ ረቢ ካብ ክርስቶስ እዩ። ሓደ መንገድና ደኣ እምነትና ይፈላለ እምበር ሓደ ዘራኽበና ኣሎ፣ ክርስቶስ ፈጣሪና ዘራኽበና ነገር ኣሎ። ዝኾነ ክንቅየም ጌጋ እያ። ኣነ ከም ደላይት ፍትሒ ማለት እዩ፣ ጌጋ ከይህልወኒ ከዓ ይቕረ ግበሩለይ። ኖ ኖ፣ ጸገም የለን። ወላ ምስ ዝፀረፈኒ ሰብ ፍቕሪ እየ ክነግረኩም። ወላ ኣብዚ ክነግረኩም እዮም። ወላ በዓል ጎይትኦም ክብሎም ውዒለ ሳሌም ደኣኽሎ ኢሉኒ ሰብ ስጋዕ ነቦይሲ ሕማቕ ኣብ ግንዲ ሰሚዐ ንፅቡሕ እየ ሰላም ዝብሎ። ወላ ምስ ኢየሩሳሌም ተባኢስና ተኢሎሞም ባዕላ ሰላም ክትብለኩም ዝተቐበሉ እዮም ዝብልዎም ኣብዚ ዘለዉ። ኣነ ምስ ከብደይ ቅምታ ሓዲረ ይፈልጥ እየ። ምክንያቱ ከዓ ወሪዱ ዘሎ ሃገረይ ምስ ኣምላኸይ ከይተርኩ ሰላም ክትወርዳ ኣይትኽእልን እያ። ሰላም ክወርዳ ተኮይኑ ከዓ ምስ ኣምላኸይ ኣነ ቅድም ፍቕሪ ክምስርት ኣለኒ። ንሕና ከዓ ኣርኣያ ንኹን። እዚ ደኣ እሞ ነቶም ናይ ህግደፍ እንዲና ኮይና ህግደፍ እዮም ተባኣሱ ተፃልኡ ኢሎም ሰዱ እምበር፣ ዋ፣ ኣቦ፣ ኣነ በዛ ናተይ ቤተክርስትያን ኣቦታተይ ከይድዎም ከም ተፋቀሩ እዮም ዝብሉና። ፍቕሪ ሂብኩም ፍቕሪ ኣምፅኡ እዮም ዝብሉና። ትክክል። ወላ ክርስቶስ ከዓ ከምኡ ኢሉና። ወላ 77 ግዜ ይበድልካ ኢሉና። ወላ 100 ግዜ ይበድሉ፣ ንሕና ኣብ ትሕቲ ክርስቶስ ኮይና ሃገርና ሰላም ክትከውን ምዃና ንፍለጥ። ሰላም ክትከውን ከለኻ ስለታ ቁኑዕ ዓዲ እምበር ስለ ገንዘብና ዝደርበና ኣይኮንና ክትወፅእ ዘለዋ። ኣይትሓዙለይ ከም ካልእ ከይመስለኩም። ንሕና ኖ ኖ ኖ፣ ኩላህና ጽቡቕ ኣለኺ፣ ጽቡቕ ኣለኺ። ኩላህና ፈቃራት ክንዕወት ተኮይንና ብፍቕሪ ወላ ንእሰያስ ክንረትዓሉ ንኽእል እንዳፀረፍካ ኣይኮንካን። ሓደ ሰብሲ ሓደ ፖለቲካዊ እውን 24 ሰዓት ከንብብ ኣለዎ። ኣብ 24 ከንብብ፣ 24 ሰዓት ከንብብ እንድሕር ኮይኑ ስለ ፍቕሪ፣ ስለ ከመይ ጌርካ ጎነፅ ትስዕረሉ፣ ስለ ከመይ ጌርካ ፖለቲካ ተማዕብለሉ እዩ ዘንብብ። ሓደ ተቓላሳይ እውን ጥራይ ናይ ቃልሲ ዘይኮነ ኣስላማይ ቁርኣኑ፣ ክርስትያኑ ከዓ መፅሓፍ ቅዱስ። ምክንያቱ በዓል ዳዊት እኳ ተቓሊሶም ተዓዊቶም እዮም። በቲ ናይ መፅሓፍ ቅዱስ እንዳሓዙ በቲ ከዓ ሴፍ እንዳሓዙ እዮም ተዓዊቶም። ሕጂ ንሕና ከዓ ከምኡ ማለት እዩ። ሶሪ ግን ኣይትሓዙለይ። ኖ ኖ፣ ጽቡቕ ኣለኺ የሩስ። ኣነ ንምንታይ እየ ነቲ ሕምብርቲ መሳርሒ ይገብርዎ ስለ ዘለዉ ሲ፣ I think ክንገሮም እንተዝኽእል። መቸም ዘረባ ብኡ፣ ዘረባ ሓዉ፣ ዘረባ ገለ ደይሰምዕ ሰብ የለን ካብ ምባል እየ እሞ፣ ብርግጽ ከኣ ጽቡቕ ምሂርክኒ ኣለኺ። It's okay፣ ክንቅበላ ኢና። ናይ ብሓቂ ዓቢ ትምህርቲ እዩ እዚ እውን ንዓይ። እግሪ መንገድኺ ንዓይ እውን ምሂርክኒ ኣለኺ፣ ተማሂረ ኣለኹ። ብዝኾነ ናይ ብሓቂ ጎተና ሓወይ እንታይ ድዩ እቲ ናይ ሃይማኖትን ፖለቲካን ፍልልይ ስለ ዘለዎ ንስኻ ሓቂ እዩ እውን ብሃይማኖት ገይራ ኣርጊፃትካ እዛ ጀግና ሓፍትና እሞኒ ነዚኣ ፍየሪ ዝግባእ እዩ። Thank you። እስከ በሉ ሃብዋ በሉ ፍየሪ ኩላትኩም ኣሕዋት ፍየሪ ሃቡ። እንድዒ ዮርስ ሓፍተይ ኣበይ ከም ተቐምጥዮ እዚ ፍየሪ ናይ ሎም መዓልቲ I don't know። ኣብ ፌስቡክ ዘለኹም ኣብ ፌስቡክ ዘለኹም ፍየሪ ዳ ንዓይ ጥራይ ዘይኮነ ኩላና ፍየሪ። Thank you በልዋ። ፍየሪ ሓፍተይ ትዘራርባና ኩሉ ግዜ ፖለቲካዊ ሓዛብ ስለ ዝኾነ ብፖለቲካ ዓይንና ንጥምቶ። እስኺ ግን ብሃይማኖት ዓይኒ ስለ ትጥምትዮ ኩሉ ግዜ። ብርግጽ ሓቂ እኮ እዩ ትብሎ ዘላ፣ ብርግጽ ሓቂ እዩ። ቅኑዕ እዩ። እሱ ስለ ዝኾነ ኢና ትማል ትማሊ ህግደፍ እንታይ ይብሉ ነይሮም? ኣብ ቀብሮም ኣይትተሓወሱ፣ ኣብ ጥምቀቶም ኣይትተሓወሱ፣ እቶም ኣይትፍትሕዎም ዝበሃል እኮ ነይሩ እዩ ነዚ ናይ ደላይ ፍትሒ። ሕጂ ከምኡ ሲ ንግበር፣ ፈተውቲ ሰላም ፈተውቲ ናይ ብሓቂ ፍትሓውያን እንድሕር ኮይና ከዓ ዝበለቶ ሓፍትና የሩሳሌም ኢና ክንገብሮ ዝግብኣና። ሓቂ እዩ። ግን ብዓይኒ ፖለቲካ ሓደ ሓደ ግዜ ፖለቲካዊ ዓይኒ ንክጥምቶ ጎነፅ ዝብሉካ ሰባት ወል ከምዛ ቀዲማ ትብላ ዝፀንሐት እያ ሓድነት ንሓፍተይ ማለት ሲ ኣነ ንሓወይ እንተ ደኣ ደየስሚዐ መን ከስምዖ ክእል? ሕጂ ኣብኡ ከዓ ደቂ ሓወቦታት ኣለዎም እዞም ሰባት እዚኣቶም፣ ኣሕዋት ኣለዎም ኣብቲ ሕምብርቲ። At least ሕልንኦም ከስምዖም እንተዘይክኢሉ ሲ ሰባት እውን ከስምዕዎም ኣለዎም ከመይ ጌርካ ኣብዚ ከም ዝሳተፍ። By the way ሚርያም ሓጎስ ዘእሰራ ሓደ እሱ እዩ። ሰብኣያ ኣብ ወፃኢ ኮይኑ ነዞም G15 ምእሳሮም ስለ ዝደገፈ ሚርያም ሓጎስ ስለምንታይ ከምዚ ትብል ኢላቶ ብቴሌፎን ኣብ ዘዕልሉ ዝነበሩ እዋን። እሱ ከዓ እዚኣ እውን ምስኣቶም እያ ተደናጋፂት እያ ብዝብል ኣእሲርዋ ማለት እዩ። ስለምንታይ ዝብል ሲ ካብቲ ናትካ እዩ ክወፅእ ዘለዎ፣ ካብቲ ቀረባኻ ካብቲ ሓወይ ትብሎ ስለምንታይ። ስለዚ እታ ስለምንታይ ትብል ሲ ካብኦም ክትመፅእ ኣለዋ። ምክንያቱ ንዕኦም ብሽም ናቶም እንዳሸቀጡ እዮም ከምኡ ዝገብሩ ዘለዉ። መን ሓደ ሓው ዘረባ ጠርናፊኣ ንጓል ከምዚ ዓዲ ኤላ ተቓሊዓ ምእታዋ ነቶም ኩሎም ኣሕዋታ ደቂ ሰራየ ደቂ ሓማሴን ጋሽ ባርካ ኩሉ ጠራኒፋ ንኩልና ብኩርዓት ብፍናንን ክትገልፆ ዘምሰየት ሃገራዊት እየ ዝብላ። ንካብኡ ንላዕሊ ዝብላ ይክእልኒ። ክልተ ስቴራ ዮሃንስን ኢለየን እንዴ ሰናይት ደበሳይን ሚርያም ሓጎስን እዚአን ኩለን ኢለ ኣለኹ። ኣይትርሳዕ ከዓ ጓል መን ሽሙላ ሲሃም ሲሃም ዓሊ ዓብዱ ያ። እወ እዚኣ ድሩዕ ተኽሰን ስለ ዝኾና ንዓኣተን ተዓጢቕኪ ንቅድሚት መጥረ እየ ክብለክን ካልእ ዝብለኪ ነገራት የብለን። ንሰን እየን እቶም ወርቃዊ ደቂ ኣንስትዮ ኣብ ትሕቲ መሬት ዝነብራ ዘለዋ ህይወተን ከይመርሓ ንኣስታት ክንደይ ዓመት ክወልዳን ክዘምዳን ዝግበአን እቲ ውላደንን እቲ ቀረም ክበካ እየ እንታይ ሽሙ ትገብረና እቲ ግዜ ናይ ውላድ ክህብኦ ዝግባእ ክረኽባና ዝግባእ ከም ኤርትራውያን መጠን ኣብ ትሕቲ መሬት ኮይነን እንዳነብዓ ኣብ ምንታይ ህሞት ኣለዋ ዘይፈለጥናየን። እዚአን ንዓና ወርቂ እየን፣ ኣብ ልብና ከዓ ንዘለኣለም ክነብራ ስለ ዝኾና ድሩዕ ተኽሰን እየን እሞ መርሽ እየ ክብለኪ እንዳብለኪ የብለይን። ናይ ብሓቂ ሎሚ ዘኹርዕ መንገዲ ክርኢ ዘኹርዕ ኣኾሪዐልኪ። ከምዚ ከማን ተዛሪበ ኣይፈልጥን እየ ዕድመ ሙሉእ ኣጋይሽ ዓዲመ ገለ። ናይ ሎሚ ግን እንድዒ ኦኬ ራስ ክህቦ እየ። ራስ ክህቦ እንድሕር ኮይነ ግን ናቱ ርእይቶ በይኑ ስለ ዘምፃለይ ብኡ እየ ደንጉየ ዘለኹ እሞኒ እስከ ራስ ተሰማ ክበካ ንዓኻ ዕድል እሞ ያ ኣብዚ ናይ ሕጂ እሞ ኣያራስ ከድሊ እዩ ብርግፅ ናቱ እዩ። ከድልየና እንድዩ። ኣያራስ ከዓኒ ቁሩብ ክፍሕ ስለ ዘብላ ብኣየ ቁሩብ ክታሽሙ ክገብሮም ስየ። ሕራይ ራስ ተሰማ ናባኻ እሞ ነዛ ሓየት ኤርትራዊት መርሓባ መርሓባ። ጓል ዓድኻ ኤርትራዊት ነዚኣ ሲ እንታይ ክትባ ብዝያዳ ከማን ተተባቢዓ ክትወፅእ ካብዚ ሩም እዚ ንመፃኢ ንቐፃሊ ከዓ እዚ ሩም እዚ ድርዕቱ ኣኸውን ካብዚ መንጠሪ ባይታ ኮይኑ ክትጉንጨፍ ዝግብኣ ኩነታት እንድሕር ዕድል ክትባ ኮይንካ ወይ ከዓኒ ንዓኣ መተባብዒ ክትባ እንድሕር ኮይንካስ ናባኻ ዕድል ክበካ እሞ ናባኻ መድረክ። እንታይ እየ ድብል መስለኩም? እዛ ሓብትና ካብቶም ብዛዕባ ውሑዳት ዝኾኑ ኤርትራውያን ናይ ባዕሎም ሞተረ ዘለዎም፣ ናይ ገዛእ ርእስኻ ሞተረ። ናይ ብሓቂ ብዙሕ ሰብ ይዛረብ እዩ፣ ይሰምዕ እየ፣ ግን ናይ ባዕላ ሞተር ኣለዋ፣ ካብ ውሽጣ ዝተስአ ሞተር ኣለዋ። ሕጂ ካብ ውሽጥኻ እተስአ ሞተረ እንድሕር ኣሎ፣ ካልእ ኣይጸልወካን እዩ። ፈጺሙ ይጸልወካን እዩ። ትሓልፎ ኢኻ። ስለዚ ካብ ኣዘራርባኣ ካብ ነዊሕ ግዜ ክከታተላ ጸኒሐ፣ ናይ ባዕላ ሞተር ኣለዋ። ሰብ ዝበሃል ከኣ እዚ እዩ። ወዲ ኹን ጓል ናይ ባዕሉ ሞተር እንድሕር ኣለዎ፣ ሓያል እዩ። ናይ ባዕሉ፣ ናይ ብሓቂ ሓያል እዩ። ኣብ ውሽጣ እዛ ሓብቲ ዓብዪ ሓያል ዝኾነ ሓይሊ ኣሎ። I hope ከኣ ካብዚ ዘላቶ ንላዕሊ ነቲ ውሽጣዊ ሓይላ ከይፈርሐት፣ ኣይተምሃርኩን ዶ ኣይፈልጥን እየ ዶ ገለ ከይበለት፣ ዓቕሚ ከም ዘለዋ ፈሊጣ ክትጥቀመሉ። ናይ ሰብ ሞቶሬ ብትምህርቲ ጥራሕ ኣይኮነን ዝመጽእ፣ ውሽጣዊ ባህርያት እዩ። ውሽጣዊ እዩ፣ ካብ ውሽጥኻ እዩ ዝመጽእ። እቲ ትምህርቲ ተወሳኺ ጥራሕ እዩ። ነቲ ሞተረኻ ትሓስቦ ኣጸብቕ ኣቢሉ ጥራሕ እዩ ዝገልጾ፣ ካልእ ዋላ ሓንቲ የብሉን። ከምቲ ዝነበረት ኣነ ኣይጽሕፍን እየ፣ ግን ዝጽሕፉ ኣለዉ። እቶም ዝጽሕፉ እኮ ቢሮ እዮም ዘውጽኡ ነይሮም እምበር፣ ካብቲ ሞተረ ናትኪ እዩ ዝወጽእ ነይሩ ዝሓብተይ። እታ ሞተረ እያ እታ ሓያል፣ እታ ቢሮ ኣይኮነትን እታ ሓያል። እታ ቢሮ ትሕንጥጥ ጥራሕ እያ ነይራ። እቲ ሓሳብ ግን ካብታ ሞተረ እዩ ዝወጽእ ነይሩ። ስለዚ ሓያል ሞተረ ኣለኪ ናይ ብሓቂ። ሕራይ ካብ ኩሉ ዘስተውዓልኩልኪ ነገር እንተሎ፣ ነቲ ሃይማኖት ፍትሒ ምዃኑ ፈሊጥኪ፣ ኣብኣ ስትሪክትሊ ኮይንኪ፣ ነቲ ፍትሕስ ብሃይማኖት ጌርኪ ምግላጽኪ እዩ። መዓት መግለጽታት፣ መዓት ኤግዛምፕል፣ መዓት ገለ ኣምጺእኺ ካብ ብዙሕ ነገር እዩ። ካብኡ ተተስእዮ ኣለኺ። ቀሊል ከ ኣይኮነን። ሓንቲ ቃል ትበልክያ ኣለኺ። ሓደ ኢድካ መጽሓፍ ቅዱስ፣ ሓደ ኢድካ ሴፍ። የስ። ኦራይት። ስለዚ እንታይ እየ ዝብለኪ መስለኪ? ኣንበሲት፣ ኣነ ንሕምብርቲ ስለ ዝፈልጦ፣ በዓል ጀጋኑ ደቂ ሕምብርቲ ኣለዉ። ንድሕሪት ገጽኪ ቁሊሕ ከይትብሊ። ኣብ ዝኾነ ዓዲ፣ ኣብ ዝኾነ ኣውራጃ፣ ኣብ ዝኾነ ሃይማኖት ከኣ ሕማቕ፣ ሰነፍ፣ ጸያቕ ኣለዉ። ኣብ ዝኾነ፣ ዋላ ኣብዞም ጸዓዱ፣ ኣብ ዝደለኹሞ ዓለም። ስለዚ በቶም ሓያላት፣ በዓል ሕማቕ ዝያዳ ቀልጢፉ ስለ ዝስማዕ፣ በዞም ውሑዳት ሕማቓት ንድሕሪት ምምላስ የለን። በዓል ጀጋኑ ኣለዋ። ብዛዕባ ኣቦና ዝመጽእ ከኣ፣ ኩነታት ምስ ኣፍቀደ ባዕለይ ክዛረብ እየ። ኣስቂጠ እየ ዘለኹ። ጽቡቕ ገይረ እየ ዝፈልጥ። ኩነታት ምስ ኣፍቀደ ክዛረብ እየ። ሕራይ ዶ? ስለዚ፣ ወላሂ ናይ ሓቂ ከነገረኪ፣ ነዚ ዘበናዊ መንእሰይ እዚ፣ እዚ ናትኪ ኣበሃህላ እዩ ኣብ ልቡ ክኣትዎ ዝኽእል። Keep on doing it። ሓንቲ ነገር ግን ክላበወኪ፣ ደቂ ኣንስትዮ ሃገርና ዓው ኢለን ስለ ደይዛረባ፣ ንበይነን ነተን ብዙሕ ግፍዕታት ዝወረደን መታን ኣብ ስትረስ ኣትየን ዒሕ ከይብላ ኣብ ውሽጢ ምዝራብ ስኢነን፣ ነብሰን ከይሃስያ፣ ካብቲ ቀዳማይ ዘጋጠመን ሃስያ ዒሕ ዝበሃል ነገር ይሃስየን ስለ ዝኾነ፣ ሳፖርት ግሩፕ እንዳፈጠርኪ ዓቕሚ ከም ዘለኪ ስለ ዝርዳእ ዘለኹ፣ ከም ዝዛረባ ግበርየን። ምዝራብ ንባዕሉ ንሓንጎል ቴራፒ እዩ። ስለዚ ኣብ ቅድሜና ክዛረባ ስለ ዘይክእላ፣ ብዝተኻእለክን መጠን ሳፖርት ግሩፕ ፈጢርኪ፣ ነተን ብሕፍረት ድዩ ብገለ ድዩ ብገለ ዝፈርሓ ዘለዋ ደቂ ኣንስትዮ ንኸይዛረባ፣ ኣብ ቅድሚ ህዝቢ እኳ ደኣ ኣይዛረባ እምበር፣ ኣብ ከማኽን ነንሕድሕድክን ደቂ ኣንስትዮ ከም ምዃንክን መጠን ከም ድላየን ክዛረባ ስለ ዝኽእላ፣ እቲ ናይ ውሽጠን ይነፍሰለን እዩ። ይነፍሰለን ጥራሕ ዘይኮነ ከዓ ኣብኡ ተረሚሰን ከይተርፋ፣ ኣብቲ ጓህቲ ተረሚሰን ከይተርፋ ንቅድሚት ክጥምታ ክትሕግዝየን እላበወክ ኣሎ። ቨሪ ኢንተረስቲንግ እያ እዚኣ ብጣዕሚ። ምክንያቱ ውሽጠን እንዳተበልዓ ከዳ ኣለዋ። እንተተዛሪብናስ ከምዚ ክብሉና እዮም። እዚ እንተኾነ እቲ ካልቸራል ቤርየር ዝበሃል ኣሎ፣ ናይ ባህሊ እንተኣሽሙ ንዑ ክትፍንፅጎ ቀሊል ኣይኮነን። ራይዶ። ስለዚ ሳፖርት ግሩፕ፣ ግሎባል ሳፖርት ግሩፕ ናይ ቪክተምስ፣ ናይ ሬፕ ቪክተምስ ወይ ድማ ብዙሓት ዘይድልያተን ዘይናተን ቆልዑ ሓቂፈን ዝሳቀያ ዘለዋ ብዙሓት ሕክምና ዘድሊ፣ እዚ ንባዕሉ ፍርቂ ናይቲ ቃልስና እዩ። ብመንፈስ ከዓ እስኺ ትፈልጥዮ ካባይ ንላዕሊ። ኣራይዶ። ስለዚ እታ ምሳኺ ዘላ ፅንዓት ናብኣተን ክትኣቱ እሞ ንቅድሚት ክጥምታ ንድሕሪት ከይጥምታ ሳፖርት ግሩፕ እንተገበርኪ የመስግነኪ። ካልእ ክንብለኪ ንፈቱ ከዓ ክንፃረፍ ከለና ብዙሕ ኣይትኮሪ። እዛ ዓለም እዚኣ እዛ ትርእያ ዘለኻ ዓለም ሕማቅ ኣይትፃረፉ ደኣ በልና እምበር ፖለቲካዊ ፀርፊ ክንተ ሰይጣን ብቋንቁኡ ጥራሕ እዩ ዝፈልጥ። ከምቲ ዝበልክዮ ንተራ ሰባት ኣይኮነን፣ ነቶም ሓያላት ሓለቓ ሰይጣውንቲ ግን ምናልባሽ ኣንጻሮም ክንዛረብ እንድሕር ሰሚዕኪ ብዙሕ ክስታይ ኣይትኹኒ፣ ብዙሕ ተኣሽሙ ትግበርና። ጸገም ኣለና። ካባይ ጀሚርኪ እቲ ሃይማኖት ብግብሪ ስለ ዘይንትርጉሞ በቲ ሃይማኖት ጌርና ሓሳባት ክንገልጽ ዝጽግመና እዩ። ዓሉ ንደልን ኢና ክንፃወተሉ ስለ ዘይንደሊ። ስለዚ እስኺ በቲ ሒዝክዮ ዘለኺ እምነት ክልተ ብልሒ ዘለዎ ሴፍ ሒዝክዮ ክትኸዲ ዘለኺ። እቲ ሓደ ሃይማኖታዊ ሴፍ እዩ፣ እቲ ሓደ ድማ እቲ ንህዝቢ ትብልዮ ዘለኺ፣ ነቲ ህዝቢ ትነግርዮ ዘለኺ። ኣበይ ክሕይል ከም ዝኽእል፣ እንታይ ተገይሩ እዩ ዝሕይል፣ ከመይ እንድሕር ገይሩ እዩ ዝኸብር፣ ከመይ እንድሕር ኮይኑ እዩ ከዓ ሰርቫይቭ ዝገብር ትነግርዮ ዘለኺ። ንክልቲኡ ኣዛሚድኪ ተምፅዮ ኣለኺ። ብዝተረፈ እንታይ ክብለኪ ደሊ መስለኪ፣ እስኺ ናይ ባዕልኪ ዝዓበኺ ካድር ናይ ሞራል ሪኣርማመንት ኢኺ። ሞራል ሪኣርማመንት ማለት ነቲ ሰብ ሞራላዊ ውሽጣዊ ሞራላዊ ኒሕ ከም ዝረክብ ሓንቲ ካብተን ዓበይቲ ኢኺ። ኣይ ወንደር ክልቲኡ ኮምፖዝ እንዳይወርክ እንዳጣበቕኪ ንክልቲኡ እንዳዛም ትዛረብ ስለ ዘለኺ ሓያል ዝኾነ ናይ ሞራል ሪኣርማመንት እዩ። ነቲ ህዝብና ሞራላዊ ዕጥቂ ክገብር፣ ሞራላዊ ዕጥቂ ኣብ መንፈስ ተፀግዐ ሕልና ንኸየዕርብ ኣብ ዝኾነ ይኹን ጸልማት እዋን ክወፅእ ከም ዝኽእል ውሽጣዊ ዕግበት ክህልዎ ትገብርዮ ዘለኺ። ኣይ ወንደር ኣነ ከምዚ ናትኪ ክዛረብ ኣይክእልኒ ቶታሊ። ሰሚዕክኒ ዘለኺ? ጠሚተ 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 ግን ጓል ኣንስተይቲ ኮንክ እምበር ማህተማ ጋንዲ በልኩኺ ኣይወፃእኹ፣ ካብ መስመረይ ኣይወፃእኹ። ከምዚ ናትኪ ፍልስፍና ዘካይድ ማዕረ ህይወቱ እንተዘይተዓሪቕኩም እኽሊ ይበልዕኒ ንኽረቀ እንተ ነዛ ስኽ ትብልያ ኣለኺ። ሓደ ካብቶም ዓበይቲ ብዓለም ዝተፈልጡ ነቲ ዝኣምንዎ ዝገብርዎ፣ ነቲ ዝገብርዎ ናቱ ኣብነት ሒዝኪ ትኸዲ ዘለኺ ትመስሊ። ኤግዛክትሊ እታ መወዳእታ ራዕ ምዕራቕ ምስ ኣበይዎ፣ ኻላስ ኣነ ካብ ከምዚ ኮይነ ዝሪኦኩም ክመውት እየ ኢሉ ኣብ ዓራት ደቂሱ እንጌራ ምብላዕ ዓብዩ። ኩሎም እቶም ተባእሱ በጃኻ እንዳሉ ብለመና ብለመና እንጌራ ከም ዝበልዕ ገይሮም። ስለዚ ኣይሲ እቲ ናቱ ክስታይ፣ እቲ ናቱ ፍቕሪ ህዝቢ፣ ብምሉኡ ናይ ፍቕሪ ህዝቢ ማዕረ ህይወትካ ንምጥፋእ ዝግበር ክትገልጽዮ ጸኒሕኪ እሞ እንተደጋገምክዮ ጽቡቕ እዩ። ሞስትሊ ግን ክነግረኪ ብዙሓት ደቂ ኣንስትዮ ናይ ባህሊ ጽቕጠት ስለ ዘለወን ዒሕ ዒሕ እንዳበላ ካብዛ ኣፈን ከይትሞልቆን እሞ ዳሕራይ ካልእ ሳዕበን ከይመፀን ስለ ድፈርሓ፣ ከምቲ ዓንተወይ ድበልክዮ ካብ ስድራኻ ትጅምር ካብን ኣብ ዘራይ ጾታ እውን ጾታ ብጾታ ጌርካ ኢኻ ተረድኦ። ምኽንያቱ ናይ ሓባር ጸገም፣ ናይ ሓባር ክስታይ ኣለዎ። ንሕና ኸዓ ኤግዛክትሊ ክንድቲ ንዓኽን ድስምዓክን ኣይስምዓናን። የጉሄና ኸውን፣ ይርድኣና ኸውን። ዘይንፈልጦ ኣይኮነን፣ ግን ዝወረዶ እቲ ፔን ናይ ብሓቂ እዩ ደብክዮ። ናይ ብሓቂ እዩ ደብክዮ። ሰሚዕኪ? ከምዚ ብኤርትራ ታሩ ዘይተቐጥቀጠሲ ቤት ማእሰርቲ እንታይ ምዃና ኣይፈልጣን። ተኣሲሮም ኣሕዋትና ተኣሲሮም ጥራሕ እዩ ዝብል እምበር እቲ ማእሰርቲ ክሳዕ ክንደይ ሰባብ ምዃኑ ኣይፈልጦን እዩ። ይድንግጽ ብእሱራት፣ ይዛረብ ብእሱራት፣ ተበዲሎም ይብል። ግን እቲ ስቓይ ሓደ እሱር ንሓደ እሱር ክዛረቡ ከሎ ጥራሕ እዮም ዝረዳድኡ። ነዚኣ እየ ዝብለኪ ዘለኹ። ነዚ ገዛ ከዓ ኣኹሪዕክዮ። ሓያል ሰብ ኢኺ። ሕራይ ዶ? ንድሕሪት ከይትምለሲ። የቐንየለይ። ካሊ፣ ንድሕሪት ገጽካ ኣይትምለሲ። ሕራይ? እንዳነና ኣብኣ ከለኻ ማለትሲ ሓበን ተሰሚዕዋ ሕምብርቲ እንዳነና ኢልካ ትገልጸላ ከ እሳ ምኾርዓት ነይራ ኮይኑ ዝሰምዓኒ እሞ። ደሓን እየ፣ ደሓን፣ ደሓን እየ። ኣይ፣ ብዙሕ ኣየድልየንን። ደሓን ጥራሕ ሓፍተይ፣ ምናልባት ክኸውን ይኽእል እንድዩ። ኣነ ወዲ ዓደይ፣ ወዲ ሓወይ ገለ ኣይኣምንን እየ። ሶ፣ ኣነ ነብሰይ ጥራይ እየ መን ምዃነ ደኣ ክኣምን ዘለኒ። ወዲ እምባርዳ። ደሓን፣ ደሓን፣ ወዲ እምባርዳ እየ። ወዲ እምባርዳ እየ፣ ጆኺ። ኧረ? ስምዕ ዘላይ? ከምቲ ስኽድን ወዲ እምባርዳ እየ። ወዲ ባርዳ ማለት እዩ? እወ። እምባርዳ። እምባርዳ። እምባርዳ ማይ ነፈይ። ደሓን ብዛዕባ ኣቦና ከማን መዓልቱን ኩነታቱን ምስ ኣኸለ ክዛረብ እየ። ካልእ ዘራኽበኒ ነጥቢ ኣሎ ምስኡ። ሰሚዕክኒ ዶ? እያ፣ ሰሚዐ። ካልእ ዘራኽበኒ ነጥቢ ኣሎ ምስኡ። ግዜአን መዓልቱ ምስ ኣኸለ ኢልካ፣ እሺ። ኦኬ፣ ሓራይ ደሓን። የቐንየለይ ሓብተይ። ሓየት ኣንበሳ ንፍዕቲ፣ ንድሕሪት ገጽኪ ከይትምለሲ። ሰሚዕኪ ኣለኺ? ያ፣ እሺ። እቲ ሓሳባትክሲ ብቢሮ እንተ ደይጸሓፍክዮ፣ ብቢሮ ዝጽሕፍዎ ጽሒፉስ ንብዙሓት ሰባት ምህር ከም ዘሎ ፍለጢ። ከይትርስዕያ እዚኣ። ያ፣ ኣነለይ። ቶታል ከይትርስዕ። ኣነለይ። እቲ ካብ ከብድኺ ድወጽእ ዘሎ እዩ ድምህር ዘሎ ንሰብ። ስለዚ ቀጽልያ፣ ንድሕሪት ምለሲ፣ ንኹለን ደቂ ኣንስትዮ ከዓኒ ክተብዓ፣ ክሕይላ፣ ተተዛረባ እንተዘይተዛረባ ናይ ብዙሕ ኣገዳሲ ኣይኮነን። ውሽጠን ክሓውያ፣ ውሽጠን ክሓውያ። ኣብ ውሽጠን ሓውየንሲ ካብ ጓሂ ወፅየን ሳርቫይቭ ክገብራ ኣብዛ ዓለም ሓግዘአን እየ ክንብለኪ የቐንየለይ። ሕራይ ዶ? ከምዚ ከማኺ ሓያል ጓል ኣንስተይቲ ተተረኺቡ ድማ መታን ነተን ካልኦት ደቂ ኣንስትዮ እዋ፣ ንዓይ ከዓ ክብሪ ትግህሰኒ ኣለኻ፣ ራስ ተሰማ ሞኒ ብጣዕሚ ኮርየ ተቐይመልካ ኣለኹ ማለት እዩ። ራስ ተሰማ ኣለኹ፣ ምሸት ተቐይመልካ። ከምዚ ከማኺ እንዳበልካሲ ሓድነትና ኣላ ኣብ ጎንኻ ሓብቲ ከምዚ ከዓ ኣይበልካን። ንበይና ጥራይ ፈሊኻያ እሞ ዕድል ንሓፍትና ፍሉይ ኣለዋ። ፍሉይ ዘግብራ ነገር እንታይ መስለኪ? ከምቲ ዓንተወይ ዝበልኮ ክልተ ብልሒ ዘለዎ ሰፍሒ እዚኣ መፅያ። ንስኻ ሓንቲ እያ ዘላትኪ ፖለቲካ። ንሳ ግን እታ ሓንቲ ምስኣ ናይ ሞራል ቫልዩ፣ ሞራል ሪኣርማሜንት ሒዛታ መፅያ። ብክልቲኤን እያ ትምህረና ደላ እኮ። ኣንበሲት እያ። ብክልቲኤን ናይ ብሓቂ ሕጉሳትኒ። ያ፣ ብጣዕሚ ሓያል ቆልዓ እያ። ክብረትናን ኩርዓናን ኮይና ተሰሚዓኒ። ብጣዕሚ ነቲ ሃይማኖትን ፍትሕን እንዳማዛዘነቶ መፅያ። ፍትሕን ሃይማኖትን፣ ፍትሕን ሃይማኖትን፣ ፍትሕን ሃይማኖትን ሲ እንዳጣበቀቶ እያ መፅያ። የርሳ ሓፍተይ ራስ ተሰማ ካብቶም ሓያላት መምሃራንና እዩ ዝበሃል። የቐንየለይ። እንድሕር ዓጊብልኪ ኣርባዕተ ነጥቢ ኢለካ ኣነ ዝብላ ነገር የብል ኢለ ዕቅብ ጥራይ። ሕራይ ኣብዚኣ ክልተ ሰባት ኣለዎም፣ እንታይ ክብሉ እዮም ዝደልዩ ንኣቶም ከማን ክንሰምዖ እሞ ከተዕርፊ እስኺ እውን ኣድኪምናኪ ናይ ብሓቂ። ግን ቀጻሊ ኣብዚ ሩም እዚ ተመላሊስኪ ክትብልዮ ትደልዪ ነገራት እንድሕር ኣለኪ ኮይኑ ንዓኺ ዕድል ክበኪ እየ። ብዝያዳ ንራስ ተሰማ ምስጋና ዲኺ ዋላ ክትረግሕዮ ኢኺ ንዓኺ ዝምልከት እንዲ ንዓኺ ዕድል ክበኪ እንደ ድሕሪኡ ንማይበላ ክቦ እየ። ማይበላ ሓውና ኣሎ ኣድሚን ናህና፣ መሓዳሪ ናይዚ ሩም እዚ ምሳና ኮይኑ ዘመሓድር ካብቶም ሓደ ኣድሚናት እዩ። ንዓኻ ዕድል ክበካ 5 ደቂቕ ድዩ? ድሕሪኡ ናብቶም ዘለዉ ሪጋ ክልተ ከይድ እሞ ከዕርፈኪ ደኺምኪ ሓቂ ክብርቲ ሓፍተይ። ናይ ዝሓነ ስራሕ የቐንየለይ ዝሓውና ማለት እዩ። ብጣዕሚ እየ ዘመስግነኩም ንኩላኹም። ኣነ እኳ ንዓኹም ደኣ ሰብ ስራሕ ክትወፍሩ ትኽእሉ ተብሉ እምበር እዚ ንኩላህና እዩ ብማዕረ ዝምልከት። ግን እንታይ እዮም ዝብሉ፣ ሃካይ ፈላስ ኣይብላዕ እዩ ዝበሃል። ከይሰርሓ ከዓ ስለ ዘይብላዕ ስራሕ ክትወፍሩ ትኽእሉ። ኣነ ግን ሰሙን ሙሉእ ከማን ዕረፍቲ እየ በጋጣሚ ማለት እዩ። ናይ ዩሊ ወላ ደቂ ዝተባዓልኩስ ፀገም ዘለዎ ኣይኮነን። ወጋሕ ፈታሕ ክብል ከዓ መሰለይ እዩ ማለት ሒዝናያ ገለ ኢልኩምስ ኣይትሰከፉ። ብዛዕባ ጉዳይ ሃገር፣ ብዛዕባ እቶም ኣንደር ዒርዒሮ ዘለዉ ኣብና ኢና ንዘራረብ ዘለና። ስለ እንጀራና ከማን ንወፍር። እዛ ሰናይ ነገር እግዚኣብሔር ሕጎሰሉ፣ መንፈስና ሕጎስ። ንስጋና ከማን ዘይትሕና ስኢልና ንወፍር፣ ንጎይ ከይደቀስና ከይዕረፍና። ሶሪ ግን ኣነ ንዓኹም ሒዘኩም ኣይተሓዙለይ እምበር ኣነስ ኣምላኽ መስገን ፅባሕ ዕረፍቲ ሰሙን ሙሉእ። ኣይሓዝክና። ማይበላ ኣለኻ ዶ? ማይበላ ኣለኻ ዶ? ክቡር ሓው ፒስ ማይበላ እንድሕር ሂብናዮም። ሰላም ሰላም ሰላም። መርሓባ ማይበላ ክቡር ሓው ናባኻ መድረኽ። Thank you, thank you። እሺ። ብጣዕሚ ጸባ ኣስትያትና። ሓንቲ ወይ ኣጋጣሚ ክትጅምር ከላ ኣትየ ነይረ፣ ግን ድሓር ናብ ቸርች ብዛዕባ ኣባ ኣንጦንዮስ ክንቅድስ ውዒልና ንክትሕጎሲ እንታይ ንምባል እየ ዝምፅአዮ። ኣንቲ ወይ ክኣቱ ከለኹ I think ሓደ ሰብ ሓደ ስለምንታይ እዞም ቤተክርስትያን ኣብ ዘለዉ ሲ እምቢ ኢሎም ክሳይ ዘይገብሩ ኣቦና ዘይብሉ ኢሉ እሞ ምናልባት ብምሉእ ሰሜን ኣሜሪካ ዘሎ ቤተክርስትያናት በቦና ኣባ መቃርዮስ፣ ቀሺ ገብረ ሚካኤል ናይ ኣትላንታ፣ ኣቦይ ቀሺ ቆሞስ ተኸስተ፣ ኣብ ብዙሕ ቦታታት ኣብ ካልእ እውን ዘለዉ ብምልኦም በዓል ዶክተር ቀሺ ቴድሮስ እሱ ኢና ክንገብር ንኽእል፣ እሱ እዩ ክንገብሩ ዝውዕሉ እምበኣር ኣቦና ምስ ተኣስሩ ትሒዝና ካብቲ ዝነበረ ማሕበረ ጵጵስና ኣቦና ካብ ቅዳሴ ሽሞም ምስ ተፈልየ ትሒዝና ስጋዕ ሕጂ ብድሕሪኦም ንቃለስ ኣለና። ቤተክርስትያንና ፈሊና መምህርና እሶም ስለ ዝኾኑ ኣብ ቅዳሴና ከዓ ስለ ዘይፅውዑ ስለምንታይ ተባሂሉ ዝመከትና ስለ ዝኾንና ኩሉ ሰብ ክርድኦ እቲ ከምኡ ዓይነት ሕቶ ድመፀ ዓቕሙ ዝፈቐዶ ማሕበረ ጵጵሲ ይቃለስ ከም ዘሎ ክንሕብረኩም ንፈቱ። ብኻልኣይ እዛ ሓፍትና ሲ ካብዚ ክትጠቕሶ ዝፀንሐት ብዙሕ ነገር ሰሚዐ ነው። ብጣዕሚ ከዓ ገሪሙ፣ ብጣዕሚ ከዓ ተሓጒሰ። ፍቕሪ ትብል ቃል ብዙሕ ግዜ ትጠቕሳ ነይራ። ብጣዕሚ ዝገርም እዩ። ኣብቲ ካልእ ዲቴይል ከይኣትኹ ማለት እየ። ዋላ ነዞም ንዓይ ኮሜንት ናተይ ኔጋቲቭ ይኹን ፖዘቲቭ ዝህቡ ሲ ንኩሎም ይቕበሎም ኢላ። ድሓር ከዓ ፍቕሪ ክትጠቅስ ኢላ። ብጣዕሚ ፅቡቅ ደስ ዘብል ነገር እዩ። ኣጋጣሚ ዕድል ኣይረኸብኩን እምበር ቅድሚ 30 ዓመት ዝነበረት መዝሙር ወየሱስ ፍቕርኻ ዓብዩ ትብል ነይራ። ኤግዛክትሊ ከዓኒ ነዞም ኣቦና ሕጂ ተኣሲሮም ዘለዉ ትምልከት። ፍቕሪ ኣምላኽ ሲ ይገርም ምዃኑ እንዳደለኹዋ እየ። I wish ረኺበያ ፍርቃ ፍርቃ ስለ ዝረሳዕኹዋ እምበር ክዝምራ ደስ ምበለኒ። ምኽንያቱ ፍቕሪ ኣምላኽ ዓቢ ስለ ዝኾነ። ነቦና ከዓ ስጋዕ ሕጂ ዳርጋ ከለዉ ጸዲቖም እየ ኣነ ዝብል ቅዱስ እዮም። ምኽንያቱ ምዚ ዘሎ ዕድመ ምስ ዘሎ ሕማማት መን እዩ ብከምዚ ክፍትሕ ዝኽእል? ድሕር ኣስተውዒልና ክቡራት ኣሕዋት፣ ኣቦና ግን ኣምላኽ ምስኦም ኣሎ 4/7። ስለዚ ስኽፍ ክብለና የብሉን። ከምቲ ዝሓፍትና ከተረዳእና ዝጸንሐት ፍቕሪ ኣምላኽ ኣለዎም። ኣምላኽ እንድሕር ኣፍቂሩካ ዝኾነ ይኹን ነገር ይከኣል እዩ። ኣነ ናይ ሃይማኖት ሰብ ጥብቂ ኣይኮንኩን፣ ግን ስድራ ቤተይ ብስርዓት ብጸሎት ኣዕብዮምኒ እዮም። ከምቲ ዝግባእ ኣይተኸታተልኩን፣ ግን ክርስትያን እየ፣ ተዋህዶ እየ። ስጋዕ ሕጂ ከኣ ብዝተኻእለኒ መጠን ከኣኒ እናተዓንቀፍኩ ከኣኒ ግዜ ብዝረኸብኩሉ ከኣኒ መንገዲ ኣምላኽ ክመላለስ ይፍትን፣ ከም ዓቕመይ ማለት እየ። ስለዚ ካብቲ ዝሰማዕኩዎ ኩሉ እዛ ሓፍትና እዚኣ ከምዚ ያራስ ዝበሎ ብኹሉ መዳይ ብትሕትና ብፍቕሪ ካብ ኩሉ እቲ ኣዘራርባኺ ራንደም ተረክ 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 ከተብልዮ ከለኺ እቲ ዘለኪ ብቕዓትን እቲ ዘለኪ ክእለትን እቲ ሓቅነት ከዓ ሓቂ ዘይብሉ ሰብ እንታይ ትብል ነይራ ኣደይ? ሓቂ ዘይብላ መዓኮርሲ ትጠርጥ ትብል። ሓቂ ዘለዎ ሰብ ፍሉጥ እዩ። ቃላቱ ብድህ ኣይብልን እዩ። ተንባእ ተንባእ ኣይብልን እዩ። ምኽንያቱ እቲ ሓቂ ይደፍኦ ኣሎ። ሓቂ ኢኻ እዛረብ ዘሎ። ካብ ኩሉ ዘድነቕኩ ከዓኒ እቲ ናይ ፍቕሪ ናይ ሰላም ድሌታትን እቲ ዘለኪ ስምዒት ኣብቶም ንዓኺ ዝቃወሙ ከይተረፉ ብዛዕባኻ ሕማቕ ዝዛረቡ ንሕና ከማን ብዕድመ ካባኺ ንዓኪ ንዓቢ ኢና ብዘይ ቀልዓለም ከምዚ ናትኪ ልቦና ከማን የብልናን ይዓድለና ኣምላኽ። ስለዚ ኣነ ድኽምቲ ሓፍትኹም ኢልኪ ድኽምቲ ኣይኮንክን። ንስኺ ካብ ላዕሊ ኢኺ። ከምዚ ሓድነትና ዝበለቶ ከማኺ ዓይነት ደቂ ኣንስትዮ ከማኺ ዓይነት ኣሕዋት ክመሃራ ዘይኮናስ ክምህራና ዝኽእላ ይፍረያ ኣምላኽ ከማኺ ኢና። ሆፕፉሊ እታ መዝሙር ረኺበያ እኮ ተመሊሰ ተዝምራ ደስ ይብለኒ። ምኽንያቱ ልክዕ እዛ ኣቦና ዘለዋ ኩነታት ትገልጽ፣ ፍቕሪ ኣምላኽ ዓቢ ምዃኑ፣ ምሕረት ኣምላኽ ከመይ ከም ዝገርም እያ ትገልጽ ነይራ። ሆፕፉሊ ሓድነትና ግዜ ተሂባኒ ይደልያ ኣለኹ ክዝምራ ወላ ሓንቲ ድምብርጻ የብለኒ። ምኽንያቱ ብጣዕሚ እየ ተሓጒሰ ሎም መዓልቲ ብኦም ክቕድስ ጸኒሐ መጽየ ሽሞም እናተላዕለ ብምሉኦም ኣባ መቃርዮስ ኣቡነ ኣንጦንዮስ ኣብ ቅዳሴና ሕጂ ክንዝክሮም ጸኒሕና። ሰንበት እዩ ሎሚ። ስለዚ ዝሓፍተይ ንስኺ ናይ ብሓቂ ኣምላኽ ዝዓደለኪ ተባዕ ዝኾንኪ ሓቅነት ዘለኪ ንጸላኢኽን ንፈታዊኽን ብሓንቲ ዓይኒ ርኢኺ ካብ ጌግኡ ንኽትመልሲ ትጽዕሪ ንዓና ክትምህሪ ትኽእሊ ሓፍቲ ስለ ዝኾንኪ ባህ ይበልኪ። ብጣዕሚ ኮርዕ ብኣኺ። ወዲቀ ኢንጂነር። እቲ ኩሉ ያ ሕጂ መጸ። ብዝኾነ ይኹን መዐቀኒ ካብ ከማን ዋላ ሰምዖ እዚ ብጣዕሚ ሰልችዩ። ሕጂ ምእንቲ ደሓን ሓድነትና ክትበኒ እሞ እዚ ናይ ቀደም ጎረሮይ ገይረ እታ መዝሙር ሆፕፉሊ ረኽባ ብጣዕሚ እያ ደስ ትብለኒ። ምናልባት ካልእ ትርጉም ከይወሃቡ ደኣ ኣብዚ ገዛ ተዘሚሩ ከይበሃል ግን ንዕኦም ሽም ናቶም ስለ ዝኾነ ሎሚ ኣይ ዊሽ ተትቡኒ ዕድል። ኣብ ርእሲኡ ከዓ ነዚ ገዛና ከመስግኖ ደልየ ኣለኹ። ኣብ ፖለቲካ ጥራሕ እውን ዘይኮነሲ ዝሓለፈ ክልተ መዓልቲ ዝነበረ ብዛዕባ ኣብ ናብራና ዘሎ ኣምፂኹም ክኢላታት ሕጂ ከዓ ሎም መዓልቲ ከዓኒ ብዛዕባ ሃይማኖትና ከይንዝንግዕ እንታይ ወሪድና ኣሎ ከዓኒ ከምዚ ጌርኩም ግዜ ወሲድኩም ክትምህሩና ክትፍትኑ ከለኹም ብጣዕሚ ዘሐጉስ ነገር እዩ። እዚ ከዓ እዩ ሕድሪ ጀጋኑ ዝበሃል። ሕድሪ ጀጋኑ ጥራሕ ኣብ ኩናት ኣይኮነን። ኣቦና ኣንጦንዮስ እውን ጅግና እዮም። ናይ ሃይማኖት ኩሎም ኣቦታትና ተሓይሮም ዘለዉ እውን ጀጋኑ እዮም። ስለዚ ሕድሪ ናይ ኩሎም ሓሊኹም 10 ግዜ ሰባት እናፀዋዕኹም ከምዚ ጌርኩም ክትምህሩና፣ እዚ ከዓ ድፈልዮ እዚ ገዛ እዚ ካብዚ ኩሉ ካልእ ዘሎ ሩማት ዳይቨርስ ዝኾነ ንዓና ዘድልየና ባህልና፣ ሃይማኖትና፣ ሕድሪ ጀጋኑና ንኸይነጥፍእ ትገብርዎ ዘለኹም ፃዕሪ ብልቢ የመስግነኩም። ሕጂ ዘረባ ከይንውሕ ምእንቲ ዕድል ክትቡኒ ደሓር የቐንየልና። ሰስኒ ዝሓፍተይ፣ በርትዒ፣ ኣብ ጎንኺ ኣለና። ኣምላኽ ከዓ ምሳኺ እዩ። Thank you። ኣሜን ኣሜን። የቐንየልና ንኩላህና። ኣብ ሳራት ምስገን ዝግባእካ ሓደ ካብቶም ኣድሚናትና የሩሳሌም ሓፍተይ ሸጣሕ የብለኪ። ኢንጂነር እዩ፣ ናይ ብሓቂ ሓያል ምሁር ሰብ እዩ። ትሕት ኢሉ እንድሕር ተዛሪብና ሲ እሱ እውን ሓደ ካብቶም ኣድሚናት ኮይኑ ዘመሓድር ኣብዚ ሩምና የሩሳሌም ሓፍተይ። የቐንየለይ እንዳበለ ከሎ ብዝያዳ ከማን እስኺ ሙሉእ እንታሽሙ ክትብዮ ዝግባእኪ ኢለ ከብርሃልኪ ኢለ ማይክ ሒዘያ እሞ ናባኺ መድረክ ክብርቲ ሓፍተይ። እሺ ትርሓስ ሓፍተይ፣ ናይ ብሓቂ ጽቡቕቲ መልእኽቲ ከመሓላልፍ ጸኒሑ። ናይ ብሓቂ ደስ ዝብል እዩ። እንታይ እሞ ነዚ ኩሉ ገሊጽዎ እዩ። እግዚኣብሔር ጸግኡ የብዝሓሉ። ፍቕርና ይሰስን። ተተፋቒርና ጥራይ ኢና ከምዚ ክንበጽሕ ንባዕሉ እዚ ከምዚ ኢልካ ምርኻብ ፍቕሪ እዩ። ኢሂን ምሂን ትበሃሃል ኣለኻ። ትዕልል ኣለኻ፣ ፀገምካ ትፋለጥ ኣለኻ። ድሕሪ ኣብ ውሽጥካ ዘሎ ስምዒት ኣውፂእካ እውን ሓደ ንባዕሉ ይፈኩሰልካ እዩ። እምበር ግዜኡን ሰዓቱን ምስ ኣኸለ እቲ ናፅነት ክመፅእ ምዃኑ ከዓ ክንኣምን ኣለና። ኩላህና ግን ንፋቐር እየ ዝብል ኣነ። ኦኬ። ምሓዝ ኣብያት ንፀኒሓታ ማይክ እሞኒ፣ ሓውና ጎተና ከነፋንዎ ስለ ዘለና ሓፍትና የሩሳሌም እንድሕር ኣለኻ ኮይንካ ኣብ መድረኽ ብሓባር ኮይንና ከነፋንዋ ብትሕትና ሓተካ ኣለኹ እሞኒ። ኣለና፣ ኣለና፣ ኣለና። ሳዊ እንዳደኸመት ስለ ዝኸደት። ሕራይ ሓንሳብ ማይክ ኣለሃኒ ክምልሳ እሞ እስኻ ዝያዳ ንእሽተይ ተሽኩ። በፅባፂት ቴሌፎን ከ ሕጂ ጀሚራትና ርኢኺ። ኤኒወይ፣ ብጣዕሚ የቐንየልና ኩሉ ግዜ እንታይ ኢና ንዮሩስ ሓፍትና ጥራይ ዘይኮነት ኣብ ፌስቡክ እውን ንከታተሎ ኢና ዘለና። ልዕሊ 300-400 ዝኸውን ኮመንትታት መፂኡ ከም ዘሎ ንሪኦ ኣለና። ኩልኹም ብቐረባ በዚ ናይ ሕድሪ ጀጋኑና ይኹን ብፌስቡክ፣ ብሕድሪ ጀጋኑና ፌስቡክ ነዚ ፕሮግራም ክትከታተልዎ ዘምሰኹም ናይ ብሓቂ ክነመስግን ንፈቱ ኩላህና። ሓንሳብ ካብ ስኒትና.com እቲ ብድሕሪት መንኮርኮር ሕድሪ ጀጋኑና ኮይኑ ዝቃለስ ዘሎ ሓውና ከዓ ዘመስግን ቁሩብ ዕድል ተትቡንሲ ፅቡቕ ነይሩ ብለና ኣሎ እሞ ሓውና ዮሃንስ ናባኻ መድረኽ። እዚ ኩሉ ክንዛረቦ ዝወዓልና እኮ እሱ እንድሕር ፀሊኡ ክርትም ይኸብለና። ኣምፅዮ ዳ እሱ ናይ ግድን፣ ናይ ግድን። ከምዞም ህግደፍ ብድሕሪት ኮይኑ ረመዳን መሓመድ ኑር ናህና እንድዩ። ሕራይ ናባኻ ቀፅል ዮሃንስ ሓወይ። ቀፅል። ኣብ ማይክ ኣለኻ ዮሃንስ። ሕራይ፣ ሰላም፣ ከመይ ኣምሲኹም ኩልኹም? ብፍላይ ከዓኒ መንእሰይ የሩሳሌም፣ ናይ ብሓቂ ድሕሪ እቲ ኣያና ራስ ተሰማ ዝሃቦ፣ ከምኡ ድማ ቀዲሙ ሕጂ ማይበላ ኩሉ እቲ ብልበይ ዝነበረ ወዲኦሞ ብምሉእ ማለት እዩ። ብዛዕባኺ ክብሎ ዝሓሰብኩ ማለት እዩ። እሞ ናይ ብሓቂ ሎም ምሸትሲ መንፈስና ተሓዲሱ፣ ነፍሲ ወከፍና ምስ ልብና ምስ ሕልናና ከም ንዛረብ ኢኺ ጌርክና ምሲኺ ማለት እዩ። ብሓቂ መንፈስ ናይ ኣቦና ብፁዕ ወቅዱስ ኣንጦንዮስ ምሳና ኣምሲ ማለት እዩ ብኣኺ ኣቢሉ። እሞ እቲ ኩሉ ኣቀራርባኺ፣ እቲ ኩሉ ምዕዶኺሲ፣ ካብቶም ተማሂርና ኢና፣ ንፈልጥ ኢና፣ ተሞኪርና ኢና እንብል ሰባት፣ እስኺ ካብ ሕጂ ትማል ትማል ዝተወለድኪ ህፃን መንእሰይ ቆልዓ ከምዚ ዓይነት ኣስተምህሮ ካባኺ ከሎ ናይ ብሓቂ ኣዝዩ ደስ ዘብል እዩ። ብሓቂ ከዓኒ ብፁዕ ወቅዱስ ኣቦና ሎም ምሸት ብኣኺ ገይሮም ምሳና ክዛረቡ ኣምስዮም ማለት እዩ። እሞ እቲ መልእኽትኺ ናይ ብሓቂ እቲ ፌስቡክ ኣትየ ክሪኦ ጸኒሐ ነይረ ቅድም ኣቢለ። እቲ ኣብኡ ዝከታተሎ ዘሎ ሰብ እቲ ብዝሒ ዝገርም እዩ። ከምኡ ድማ ብኩሉ ሸነኽ ከዓ ይከታተሎ ኣሎ ማለት እዩ። እሞ ኣጆኺ በርትዒ፣ እቲ ኩሉ ዝተዛረብክዮ ኣብ ባይታ ዝወድቕ ዘረባ ኣይኮነን። ነፍሲ ወከፍ እስኺ ዝተዛረብክዮ ኣብ ህይወት ናይ ሰብ፣ ኣብ ልቢ ናይ ሰብ ኣትዩ ምስ ሕልንኡ ከም ዝዛረብ ዝገብር፣ ሕልንኡ ዝረትዕ፣ ንፍቕሪ ዝዕድም እዩ። እሞኒ ብጣዕሚ በዚ ደስ እና ንዓኻ ደስ ይበልኪ። ኣጆኺ። ኣቦና ከዓኒ ከምቲ ክሳብ ሕጂ እግዚኣብሔር ኣምላኽ ባዕሉ ክሕልዎም ዝጸንሐ፣ ባዕሉ ከዓኒ ክሳብታ ናይ መወዳእታ ኣብ ጎኖም ከም ዝኾነ፣ ከምቲ ኩሉ መጽሓፍ ቅዱስ እናጠቐስኪ ገልጽና ዝጸናሕኺ፣ እግዚኣብሔር ኩሉ ግዜ ኣብ ጎኖም እዩ። ናህና ጸሎት ድማ ይብጽሓዮም። ገጽ ንገጽ ከዓኒ ጽባሕ ንግሆ ኣብ ዝሓጸረ ግዜ ውሉድ ምስ ወላዲኡ፣ ፋሕ ዝበለ ሕብረተሰብ ኤርትራ ኣብ ሓደ ተራኺቡ እንሕጎሰሉ ግዜ ከም ዝመጻና ከዓኒ በጋጣሚ ናይዚ ሓድሽ ዓመት ናይ ኩልና ምንዮት እዩ። ኣምላኽ ከኣ ምሳና ይኹን። እሞ ብጣዕሚ የቐንየልና ዮሃንስ ጸጋኤ ካብ ስኒትና.com። ኣጆኺ ሰላም ይብለኪ። ንኹሎም ምሳኺ ኣትዮም ዝነበሩ እውን እቲ መልእኽተይ ይብጻሓዮም። ንሕድሪ ጀጋኑና ከኣኒ ንኢየሩሳሌም ምምጻእኩም ብጣዕሚ ደስ ኢሉና። እሞ ከምኡታት ቀጽልዎ ኢኹም፣ ኣጆኹም። Thank you ስኒትና.com ሓውና። ሕድሪ ጀጋኑ ጾታን ዓልየትን ወገንን ኣውራጃን ሃይማኖትን ከይፈላለየ ጠርኒፉ ዝቃለስ ሕድሪ ምዃኑ እስኻ እውን እዚ ዝሃብካዮ መግለጺ ቅድሚ ቁሩብ ናይ ብሓቂ ዘኹርዕን ዘሕብንን እንድዩ። እስኻ እውን ኣካል ናይ ሕድሪ ጀጋኑ ኢኻ። ማለትሲ ምስ ሕድሪ ጀጋኑ ኮይንካ ሪኮርድ እንዳገበርካ ኣብ ዩቱብ ተቃልዖ ዘለኻ እስኻ ሓደ ሃፍቲ ተቃላሳይ ናይ ሕድሪ ጀጋኑ ምዃንካ thank you እንዳበልኩ እየ። እሞኒ የርስ ኣብ ዩቱብ ከውፅኣክ እንድሕር ኮይኑ። ያ ዮሃንስ ጸጋይ ወናኒ ስኒትና.com እዩ። ስኒትና.com ክትርእያ ትኽእል ኢኺ። የሩስ ሓፍተይ፣ ኩሉ ፕሮግራማትና እስኺ ይኹን ቅድሜኺ ዝነበሩ ኣጋይሽ ብምሉኣቶም እቲ ዘሕልፍዎ ኣስተምህሮ፣ ዘሕልፍዎ መልእኽቲ ኣብዚ ስኒትና.com ሓደ ክፋል ናቱ ሕድሪ ጀጋኑና ብዝብል ኣብኡ እዩ ዝፍኖ። So ናትኪ እውን ከምቲ ኩሉ ኣብኡ ክስነድ እዩ። ሎሚ ብዙሓት ብፌስቡክ፣ ብዙሓት ብፓልቶክ ክሰምዑኺ ክከታተሉኺ ውዒሎም። ካብዚ ዝሰምዕዎ ካብ ዝተፈላለየ መልክዕ ዋላ ናይ ውልቂ ቁፅሪ ስልኪ ናህና ዘለዎም እውን ብጀካ ኣብቲ ፌስቡክ ኣብ ገለ ዋላ ብውሽጢ ስልኪ ቁፅርና እውን እንዳደወሉ ናይ ብሓቂ ፅቡቕ ሰሪሕኩም ድብሉና ውዒሎም ማለት እዮም። ኣነ እውን ብወገነይ ኩሉ ግዜ ኣጋይሽ ንዕድም ኢና፣ ብሉፃት ኣጋይሽ እዮም መብዛሕትኡ ኩሉ ግዜ ኣጋይሽና። ግን ብግዜ ኣንፃር ክረአ ከሎ ግን ኣዝዩ ነዊሕ ግዜ፣ ነዊሕ ግዜ እሞ ተፈታዊ ከዓ ፕሮግራም የሕሊፍኪ ኣለኺ ሎም መዓልቲ። ክነመስግነኪ ኢና ንፈቱ ደጊምና ደጋጊምና። ነዞም ኩልኹም ኣብ ፌስቡክ ኮንኩም ነዚ ፕሮግራም ትከታተሉ ዘለኹም ከዓ ንብሙሉኣትና እስቲ ጥራይ ዘይኮነ ዝሰማዕናዮ ተግበርቲ እውን ክንከውን እግዚኣብሔር ነቲ ኩሉ ክንመሃሮ ዝወዓልና ኣብ ልብና የሕድረልና። ናይ ብሓቂ ቀሊል ኣይኮነን። ሓውና ዮሃንስ ገሊፅዎ። ሎም መዓልቲ ኣቡነ ኣንጦንዮስ ምሳና ውዒሎም ብመንፈስ። እቲ ቃል ናይ ብሓቂ እዛ ቆልዓ እዛ ሓፍትና ንእሽተይ እያ ብዕድመ፣ መብዛሕትና ንእሽተይ ሓፍትና እያ ክትከውን ትኽእል። ካብ ኣዲ ድወፁ ዘሎ ኢልካ ክትጠራጠረሉ ትኽእል ቃላት እዩ ውዒሉ ሎም መዓልቲ። ብርግፅ ኣቦና ብስጋ ተኣሲሮም ብመንፈስ ግን I don't know ሓይሊ ናቶም እዩ ኣብዚ ገዛና ውዒሉ ሎም መዓልቲ። ናይዛ ጓል ናይዛ ሓፍትና ቃል ጥራይ ኣይኮነን፣ ቃል ናይቶም ኣቦታት እዩ ክዛረብ ውዒሉ ሎም በዛ ሓፍትና ኣቢሉ። ስለዚ ነዚ ቀሊል ቃል ጌርና ኣይንወስዶን ኢና። ኩላህና ከዓ ነዚ ዝሰማዕናዮ ቃል ተግበርቲ ክንከውን እግዚኣብሔር ይሓግዘና ይደግፈና። እሱ እየ ክብል ዝደሊ። የሩሳሌም ሓፍትና ከዓ ናይ ብሓቂ ጥዕና፣ ጉልበት፣ ክእለት፣ ዓቕሚ፣ ብቕዓት ይሃብኪ። ከምዚ ዘለኽዮ ኮንኪ ሓይልኪ ክትቅፅሊ ምእንቲ ሓደ ንምስጋና እግዚኣብሔር ክትበቕዒ፣ ካልኣይ ከዓ ነቲ ንገብሮ ዘለና ናይ ድሕነትን ናይ ህላወን ቃልሲ ከዓ ብኣካል ምሳና ኮንኪ ክትሳተፍን ክትቅፅልን ምእንቲ ምስ ኩላህና። ስለዚ ከምዚኣ እንዳበልና እንድዒ ሓድነትና ሓፍተይ ትብልዮ እንተለክ እንዳበላና። እወ ንእሽተይ ነገር ክብላ ዝደለላ እንድያ። ስኒትና.com ኣካል ሕድሪ ጀጋኑ፣ ናይ ሕድሪ ጀጋኑ ኩሉ ስራሓታ ተጋልፅ ስለ ዝኾነ ንየሩሳሌም ከዓ ክንሰምዓ ንደሊ። ካብቲ ዝበሎ ስኒትና.com ሲ እንታይ እያ ከተመስግኖ ድያ ዋላ እንታይ ክትቦ ንዓ ዕድል ምሃብ ክህብ ደስ ምበለኒ ነይሩ ማለት እዩ። ናባኺ የሩሳሌም ሓፍትና ስኒትና.com ሰምዓክ ስለ ዘሎ። ሓራይ ስራሕ ሓፍተይ፣ እወ ክሰምዖም ፀኒሐ ማለት እዩ። ብጣዕሚ የመስግኖም። ልዕሊ ኩሉ ቅድሜና ጀሚሮም ምሳና ይቃለሱ ኣለዉ። ደቅና ክንዕቢ ከይበሉ። ካብቶም ሰንኪሎም ዝኣተዉ ኣብ ህዝባዊ ግንባር ተቃለሱ ሰብዓታት ጀጋኑ ኣሕዋትኪ እሞኒ ብዝያዳ ከዓ ክብረት ስለ ዘለኹ። ናይ ብሓቂ ንሕና ሕጂ ተምሃሮኦም ኢና ዘለና። እስኹም ርሳስኩም ኣይተውሕዱ፣ ንሕና ከዓ ጥራዝ ሒዝና ክንመፅእ ኢና፣ መሃሩና ኢኹም ክብሎም ዝኽእል። ንሕና ከዓ ሒዝና ክንመፅእ ንኽእል ኢና። ምጥራዝን ጥራዝ ምስካምን ኣይንሓምቕን ኢና። ብርዕኩም ሒዝኩም ግን መሃሩና እያ ክብል ደሊ። ምሂርኩምና ኢኹም፣ ገና ግን ድኹማት ስለ ዘለና ብሕጂ እውን መሃሩና። ኣብዛ ከዓ ኩሉ ግዜ ኣነ ኣብ ኩሉ ደላይ ፍትሒ ብዘበለ ኣብ መስሜዱ ኣነ ንዝኾነ ነገር ንክሕተት ቅርብቲ፣ ንክቃለስ ቅርብቲ፣ በቲ ዝበልኩሞ ብዓቕሚ ገንዘብ እውን እታ ዘለሃኒ ንኸብደይ ከማን ኣይብልን እየ፣ ንኸብደይ ቀፂዐ እውን ዘይሕግዘሉ ምኽንያት የብለይን። ኣነ ብዘለኒ ኣብ ዝበልኩምኒ ኣብ ዝኾነ ናይ ደለይቲ ፍትሒ ተቓላሲት እየ። ኣነ ከዓ ምስ ኩሉ ከዓ ኤርትራዊ ጥራይ ዘይኮነ ፍጡር ወዲ ኣዳም ዘበለ ፍቕሪ እየ ዝፈቱ። ፈቃር ክኸውን እየ ዝደሊ። ፈቃር ኣይኮንኩን ድኽምቲ እየ፣ ግን ፈቃር ንክኸውን ከዓ ክርስቶስ በዓል ፍቕሪ ክዕድለኒ እየ ዝደሊ። ኣነ ከዓ ከም ንእሽተይ ሓፍትኩም ድየ፣ ከም መሰታኹም ሓፍትኩም ኮይነ ከዓ ንዓኹም መሲለ፣ እግርኹም ኢድኩም መሲለ ክኸይድ ንኩሉ ኤርትራዊ ከዓ ድሌተይ እዩ። የቐንየልና። ስኒትና ኣብ መስመር ኣለኻ እሞ ናይ መወዳእታ ንዓኻ ዕድል ክበካ እንድሕር ክትዛረቦ ትደሊ ነገራት ኣለካ ኮይኑ ከይዓፅኻ ኣለኹ። ሕራይ፣ የቐንየለይ ሓድነትና። ንስኺ እውን ዝለዓለ ምስጋና ዝግባኣኪ እዩ። Thank you. ከም ጓል ኣንስተይቲ ኣላይት ናይቲ ገዛ፣ ሓቋፊት፣ ጠማሪት፣ ከማኽሲ መመሊሰን ይብዛሓ። ሕጂ ከዓ እኒሀለት ኢየሩሳሌም ንእሽቶ ሓፍትኺ ኣሰር ክትስዕብ ኣላ ማለት እዩ። እሞ ናይ ብሓቂ እዚ ሎሚ ምሸት ክንሰምዖ ዘምሰና ንኩላህና ናይ ብሓቂ ተንኪፉና እዩ። እቲ ኩሉ እቲ ኣብ ልብና ሓዲሩ ሲ ፍቕርን ሰላምን የስፍነልና። እዚ ኩሉ ኣብ ዝተፈላለየ ቦታ እንሰምዖ ዝቐነና፣ ብፍላይ ኣብዚ መጀመርያ ናይዚ ወርሒ እዚ ኣብ እስራኤል ዘጋጠመ ንኩላህና ልብና ተንኪፉና እዩ ብሓቂ። ከምዚ ናይ ኢየሩሳሌም ምዕዶ ክርከብ ከሎ ከዓኒ ንኩሉ እቲ ቂም ቅርሕንቲ ማይ ይገብሮ ማለት እዩ። እሞ ከም በዓል ኢየሩሳሌም ይብዛሓ፣ ንኩልና ድማ ኤርትራውያን ክንተሓቋቆፍ እዩ ዝግባኣና። ብኣውራጃ ድዩ፣ ብብሄር ድዩ፣ ብሃይማኖት ድዩ፣ ተፈላለና ነዚ ዘሎ ናይ ሓባር ቃልሲ ከነዳኽሞ ኣይግባእን እዩ ማለት እዩ። ናይ ብሓቂ ዓቢ ትምህርቲ እያ ክትበና ኣምስያ። ስለምንታይ እዮም ብከምዚ ተኣኪቦም ኢልናሲ ብካልእ ክንሪኦ የብልናን። ናይ ኣጋጣሚ ነገር እውን ክኸውን ይኽእል እዩ። ደጋጊምና ክንሓስብ ኣለና ክትብል ከላሲ ናይ ብሓቂ ምስቲ ዕድሚኣ ምስቲ ኩሉ ኣዛሚድካ ክትሪኦ ከለኻሲ ሓያል መልእኽቲ እያ ክተመሓላልፍ ፀኒሓ ማለት እዩ። ዝኾነ ይኹን ቃልሲ ክብገስ ከሎ ብፍኑ ዘይፅፉፍ ኣገባብ እዩ ዝብገስ ማለት እዩ። ግን ኣብ መስርሕ ከዓኒ ንጉድለታቱ እናኣረመ፣ እናፃፈፎ፣ እናተጠርነፈ ይኸይድ። ስለዚ ኩሉ ግዜ ኣብ መስርሕ ብፍላይ ከዓ ኣብ ምጅማር ዘጋጥም ዝኾነ ይኹን ጉድለታት ምስ ዝህሉ ብልቦና ረጊእና፣ መጀመርያ እቲ ክንሓስቦ ዘለና እቲ ኣወንታዊ መዳይ ምዃኑ ብኣወንታዊ መንገዲ ርኢና ጥራይ ንነገራት ክንሪኦ ከም ዘለና። ክልተ ሰባት እንተ ደኣ ሓደ ሰብ ተተቐይሙሉ ንሓደ ሲ ኩሉ ግዜ ብኣሉታዊ መንገዲ ከምዚኣ ስለ ዝሓሰበት ወይ ከምዚኣ ስለ ዝሓሰበ እዩ ኢልና በቲ ኣሉታዊ መንገዲ ጥራይ ክንወስዶ ኣይግባኣን እዩ ማለት እዩ። ኩሉ ግዜ ክንሓስብ ዘለና ዋ ከምዝን ከምዝን እውን ክኸውን ይኽእል እንዲ ኢልና በቲ ኣወንታዊ መንገዲ መዳይ ኢና መጀመርያ ክንሪኦ ዘለና። እሞ ዝኾነ ይኹን ጉድለት ኣብ መንጎና ይፈፀም ብዘየገድስ እንተ ደኣ ብቁኑዕ ሕልና ተፈፂሙ እቲ ጉድለታት ሃስያ የብሉን። እዚ ኣብ ዝሓለፈ ሰሙናት ኣብቲ ናይ ፓልቶክ ዝቐርብ ዝነበረ ርእይቶታት ዋላ ካልእ ግዜ ዝቐርብ ዝነበረ እውን ዝተፈላለዩ ይጠቕስዎ እዮም። እስኻትኩም እውን ከም ኣመሓደርቲ ትጠቕስዎ ኢኹም። ሓድሽ ነገር ኣይኮንኩን ዝጠቅስ ዘለኹ፣ ግን ምድጋሙ ከዓ ኣገዳሲ ስለ ዝኾነ እየ ዝደግሞ ዘለኹ ማለት እዩ። እሺ። ብቕንዕና ዝፍፀም ጉድለታት ኣይሃስን እዩ። ስለ ከምዚ ጌርኩም ኢልካ እንተ ደኣ ልቢ ንልቢ ተቐራሪብካ፣ ዋ፣ ንሕና ደኣ እዝን እዝን ፅቡቕ እዩ፣ ይዕውተን ስለ ዝሓሰብና ኢና እሞ በዝን በዝን ኢልኣ ሃሳያ ኮይኑ ተረኺቡ ክትብሎም ከለኻ ከዓኒ፣ ዋ፣ እሞ እዚኣ ደኣ ንሕና ዘይረኣናያ እሞ ዘይንእርማ እንታይ ፀገም ኣለዎ ተባሂሉ ንኩልኻ ዘሰማምዕ መንገዲ ክመፅእ ይኽእል እዩ ማለት እዩ። ኣብኡ ከለኻ ማዕዶ ብማዕዶ እንተ ደኣ ኣብ ምጥቕቃዕን ኣብ ብኣሉታዊ መንገዲ ምጥማትን ኮይኑ ግን ነቲ ሓድነት ኣብ ክንዲ ዝሕግዞ ኩሉ ግዜ የዳኽሞ እዩ ዝብል ርእይቶ እዩ ዘለኒ። እሞ ኩልና እዚ ኢየሩሳሌም ክትምዕደና ዘምሰየ ደጋጊምና ንስማዓዮ እሞ ኣብ ልብና ነሕድሮ። ናይ ብሓቂ ንኩሉ ኣብ ልብና ኣሕዲርና ከዓኒ ኣብ ግብሪ ከነውዕሎ ኣምላኽ ይሓግዘና። ኢየሩሳሌም ናይ ብሓቂ ዓባይ መምህር ኢኺ፣ ቀጽልዮ፣ ኣጆኺ። ዝኾነ ይኹን ዘጋጥመኪ ድማ ክትደሃሊ የብልክን። መንእሰይ ኢኺ፣ እቲ ህይወት ዝያዳ ኣብ ቅድመኺ እዩ ዘሎ። ኩሉ ኤርትራዊ ድማ ኣብ ከባቢኺ ዘሎ ዝሰምዕ ዘሎ ክሕግዘኪ ዝኾነ ኣይትጠራጠሪ። ኣጋጣሚ እዚ ከዓ ኩሉ ንሰምዕ ዘለና ንኢየሩሳሌም ዝከኣለና ክንሕግዛ፣ ክነተባብዓ፣ ኣብቲ መዓልታዊ ህይወታ ድዩ፣ ኣብቲ ንዓኣ ንህይወታ ንምምራሕ ክትመሃረሉ ዝግባእ ነገራት ድዩ፣ ሓበሬታ ይኹን ብኩሉ፣ ዋላ ብማተርያል ዋላ ብፋይናንስ ናይ ብሓቂ ክንሕግዘና። እዚ ኩሉ ካብ ኩሉ ጸቢብ ዝኾነ ኩነታት ወፂኣ ንኸተንቱ ዝገበራ ኣምላኽ ድማ ልዑል ምስጋና ይብፅሓዮ። ናይ ብሓቂ ኣምላኽ ብኩሉ እዩ ዝሰርሕ እሞ ደስ ኢልና ምስዩ ንዓኻ ደስ ይበልኪ ክብል ጥራይ ይደሊ። የቐንየልና ሓውና ዮሃንስ ፍስሃጽዮን። ኣብ ጎኒ ንዓኻ ጥራይ ዘይኮነሲ ንሙሉእ ስድራ ቤትካ፣ ንደቅኻን ክብርቲ በዓልቲ ቤትካ ከዓ ኣብ ጎንኻ ኮይና ተቃለሰካ ዘላ፣ ከምኡ እውን ንስኻ እውን ድርዕቶ ህዝቢ ኤርትራ ምዃንካ ቅድሚ ሕጂ ስእልኻ ርእየ ነይሩ። ምስ ኣስቴር ፍስሃጽዮን ምስ ሸሪፎ ኮይንካ ኣብ ሳሕል ተሰኣልካዮ ስእሊ ነይሩ። እሱ እውን ክብርን ዝኽርን ንዓኻን ዝግባኣካ እዩ። ጅግና ኢኻ። ጅግንነትካ ከዓ ስጋብ ሕጂ ከዓ ተዕጥቐና ኣለኻ። ንበዓል የሩሳሌም እውን ተዕጥቐና ኣለኻ እሞ ኣጆኻ እንዳበልኩ እየ ኣነ ክገልፆ ዝደሊ። የቐንየልና። ናይ ብሓቂ ተባዕ ሰብኣይ ኢኻ። ክብረትናን ሓበናን ኢኻ። ከምቶም ታሪኻውያን ኢልና ንገልፆም ኣብ ቃልሲ ዝሳተፉ ንስኻ እውን ሓደ ካብኣቶም ስለ ዝኾንካ፣ ዮሃንስ ናይ ብሓቂ ክብረት ኣለና ኣብ ልዕሌኻ። ጎተና ሓውና እንድሕር እወ፣ እሳ እታ ሽሙ ትዝበሃል ኢልክዮ እንዲኺ ሓድነትና ሓፍተይ። ምናልባት ሎም መዓልቲ ንኹላህና እዩ ትምህርቲ፣ ንኹላህና። ጥራይ ነቶም ብቕንዕና ንሪኦ ነዚ ቃልሲ ዘይኮነ፣ ነቶም ብገለ ብስስዕቲ ዓይኒ ዝርእይዎ፣ ብረብሓ ዝርእይዎ፣ ካልእ እውን የለን ማለት እውን ኣይኮነን። የለን ማለት ከዓ ኣይኮነን። ብርግፅ ሓፍትና ነቲ ጎባጥ ኣተሓሳስባ ዘለዎ እውን ሎም መዓልቲ ዘቕንዕ ተዛሪባ። ገሌና ብቅንዕና ዝጀመርናዮ ክኸውን ይኽእል፣ ገሌና ከዓ ብጎባጥነት ዝጀመርናዮ ክህሉ ይኽእል። ንኹላህና ግን መሃሪ ፕሮግራም ነይሩ ሎም መዓልቲ። ናይ ብሓቂ ኣብ መስርሕ ናይ ቃልሲ ብዙሕ እንዲኻ ትርኢ፣ ብዙሕ ትዕዘብ። ስለዚ ንኹላህና ነቶም ብቕንዕና ንሓስብ፣ ነቶም ብጉብጥና ንሓስብ፣ ንኹላህና ዓቢ ትምህርቲ እዩ ሎም መዓልቲ። That's it። ኣብ ሓደ ክላስ ሓደ ዓይነት ተምሃራይ ጥራይ ኣይኮነን ዝኣቱ፣ ንፉዕ ጥራይ ኣይኮነን ወይ ሕማቕ ጥራይ ኣይኮነን ዝኣቱ። ንፉዕ ኣቱ፣ ሕማቕ ኣቱ፣ ትምህርቲ ዝግደስ ይኣቱ፣ ትምህርቲ ዘይግደስ ኣቱ። ሕጂ ኩሉ ግን ኣብ መጨረሻ ተቐይሩ ዶ ኣብ ሓደ ዓላማ በፂሑ ዶ ይበፅሐን እዩ እቲ ወሳኒ። እዚ ሎም መዓልቲ ረኺብናዮ ዘለና ትምህርቲ ንኹላህና ሓጋዚ ዝኾነ መልክዕ ዶ ኣውዒሉና፣ ክልውጠና ይኽእል ድዩ ኣብ ኣሰራርሓና፣ ጉድለትና ክእርመና ይኽእል ድዩ ኣብ ቃልሲ? ካብ ንእሽተይ ሓፍትና ኢና ክንመሃር ውዒልና ዘለና ሎም መዓልቲ ኩላህና። ስለዚ ብኸምኡ ኸ ኢና ኣብ ልብና የሕድሮ ንብል ዘለና። ቃልስና ብዙሕ ጉድለት ኣለዎ፣ ብዘይ ቃል ዓለም ብዙሕ ጉድለት ኣለዎ እንድዩ። እቲ ጉድለት ከዓ ገሊኡ ብደይ ፍላጥ ዝመፀ እዩ፣ ገሊኡ ከዓ ብፍላጥ ዝመፀ እዩ። ኮነ ኢልካ ቃልሲ ንምሕንኳል ዝመፀ እዩ። ነዚ ተኣሽሙ ይኮነን። ሶ ካብቲ ናብቲ ግን ሕጂ ጋሻና እንዲና ነኽብር ዘለና። ነታ ጋሻና ክብሪ ክንባ ስለ ዘለና ነቲ ናታ እውን ክንሰምዖ፣ መመሊሽና ክነደጋግሞ፣ ካብኡ ከዓ ገለ ነገር ክንመሃር ኣለ። እዚ ዓበይቲ ኣቦታት ኣይኮኑን መፂኦም ምሂሮምና። ዕድመ ዝፀገቡ፣ ተመክሮ ዝፀገቡ ይኮን። ሓንቲ ንእሽተይ ሓፍትና ካብቲ ዕድሜኣ ካብቲ ተመክሮኣ ዝዓቢ ተመክሮ ረኺብና፣ ዓቕምታታ ዘይኮነስ ካብ ዓቕምታታ ንላዕሊ ዝኾነ ንዓና ትበና ውዒላ። ይትረፍ እሳ ክተውፅኦ ንሕና ክንሰምዖ እውን ክኸብደና ዝኽእል መልእኽቲ ኢና ክንሰምዕ ውዒልና። እዩ እቲ ናይ ሎም መዓልቲ መልእኽቲ ብኹ እዩ። ብርግፅ ነዚ መልእኽቲ እዚ ዝቕበል ሰፊሕ ልቦና ይሃበና። ታሲት ነዚ መልእኽቲ እዚ ብግቡእ ዘለልን ዝትግብርን ሰፊሕ ልቦና ይሃልዎ፣ ይሃበና ጥራይ ኣነ ዝብል። ካልእ ወላ ሓንቲ ይብልኒ። እቲ ካልእ ዝኸይድ ዘሎ ግን ኩላና ንዕዘቦ ስለ ዘለና ነናህና ተመክሮ ኣለና ማለት እዩ። ኣብዚኣ ምናልባት ሒዝና ኣለና ብሰዓት ሽወደን ክዕቀን ከሎ ሓድነትና ሓፍተይ ናይ 6 ሰዓት ፍልልይ ዘለና ሰዓት ክንድሕር ርኢኺ ኣብ ሽወደን ዳርጋ ከይድ እዩ። ስለዚ ክነፋንዋ ንሓፍትና I think ባዕልኺ ብፅቡቕ ጌርኪ ኣፋንውያኺ። ኣነ ትኽብሎ ዝኽእል ኢለ እየ ንኩሉ ምስጋና ከቕርብ ዝደሊ። ንሓፍትና እውን ከምኡ። ምናልባት ሩስ ሓፍትና ትብልዮ ናይ መጨረሻ ሓሳብ ተልዩኪ ምናልባት እምበር ሕጂ ሲ ካብቲ ዝግባእ ንላዕሊ ሒዝና ኢና። ናይ ብሓቂ ሓያል ሓፍቲ ከም ጓል ኣንስተይቲ መጠን ከማን ከምዚ ዓይነት ኣዘራርባ ምዝራባ ብጣዕሚ ኩሪዓትና ከም ጓል ኣንስተይቲ ንዓይ እሞ ብኩሉ ቴሌፎናት ማይ ዶ ክፀፊ ሰሚዕኩምን እኮ ብኩሉ ቴሌፎናት ብኩሉ ፌስቡክ መፃኒ ዘምሰየምሉ ምሸት ናይ ብሓቂ ዘኹርዕን ዝሕብንን እዩ እሞ የሩሳሌም ሓፍትና ከምዚ ከማኺ ብዙሓት ይምፁ። ብዙሓት ከዓ ንሓድነት ኤርትራ ጠርኒፎም ዝኸዱ ሰባት ምስ ዘሎ ኩነታትና። ኦኬ፣ ሓንሳብ ቴሌፎን መፅያትኒ እንዶም ሓንሳብ ክምለሰኩም። ኦኬ፣ ሕጂ ከዓ ከምኣ ማለት እዩ ደገፍ፣ ናይ ደገፍ መልእኽቲ ማለት እዩ። ኢኹም እዚታት ንኩላህና ከምኡ እዩ ክመፀና ምስ እዩ። ኤኒወይ፣ ኣነ የሩስ ሓፍተይ ብሽም ኩሉ፣ ብሽም ሓድነትና፣ ብሽም ዝሩም፣ ብሽም ኩሎም ኣድሚናትና፣ ብሽም ኩሎም ተሳተፍቲ፣ ሕጂ እውን ከመስግነኪ ይደሊ። ግዜ ወሲድናልኪና ናይ ብሓቂ እንዳመስገና። ሎሚ መቸም ኣብቲ ከባቢኺ እንተንህሉ ሲ በቃ፣ ድራርኪ ሰሪሕና፣ ዓራትክን ፂፍና ገለ ብክብሪ፣ ደኺምኪ ውዒልኪ ኢልና ሲ ብክብሪ፣ መበልናኪ፣ ናይ ብሓቂ ምተኻናኸናኪ። እዚ ኩሉ ዝሓለፈ ግዜ ንዓና ክንሰምዕ ቀሊል እዩ፣ ንዓኺ ግን ክትዛረብን ክትከታተሊ መልእኽትታትን፣ ንኩሉ ከዓ ከከምቲ ዘድልዮ ጌርኪ ሰሚዕኪ ብተግባር ክትምልሲ ቀሊል ጉዳይ ኣይኮነን። ጋሻ ኮንካ ምምፃእ ኣብዚ ገዛ ከቢድ እዩ። ሶ ብሽም ኩሎም እንዳመስገንኩ፣ ናትኪ ምምፃእ ናይ ሓደ መዓልቲ ተራኢኻ ዝጥፋእ ዘይኮነስ ኩሉ ግዜ ዝደጋገም ክኸውን፣ ኩሉ ግዜ ነዚ ገዛ እዚ መምህር ኮንኪ ክትቀርቢ፣ ሓድሽ ሓበሬታ ክህሉ ከሎ ከዓ ሓበሬታ ረኺበ ኣለኹ ኢልኪ ገለ ነገር ክተስንቕና፣ ብፍላይ ናይ ኣቦና። ተመሊሰ ኣለኹ ጎተና ሓወይ፣ ምስጋና ንሓፍትና እዩ ነይሩ። እቲ ቴሌፎን ተደወለ ይቐንየልና ኦኬ። እንዳበሉ እዮም። ኦኬ። ያ፣ ናይ ብሓቂ ሓድነት ጥርንፍ ስኻ ከማን ከም ጓል ኣንስተይቲ መጠን ንብፂ ደቂ ኣንስትዮ ኣብ ጎኒ ደለይቲ ፍትሒ ኮይኖም ክቃለሱ ዝግብኦም እሱ እዩ እቲ ነይሩ። እቲ እንታይ ሽሙ ይቐንየልና እንዳበሉ እዮም። ብክብሪ ነፋንዋ እንድሕር ኮይና ብሽመይ ብሽም ሕድሪ ጀጋኑ ብሽም ኩሎም ተኸታተልቲ ዕምባባ ዶ ንበሎም ሕጂ ተወዲኡ ድዩ እዚ ናይ ገዛና ዕምባባ ዋላ እንታይ? እንታይ እቲ ኮምፒውተር ገንዘብ ዝኸፍሉኒ ድመስሎም ሓደ ሓደ ግዜ ዕምባባ ክትብሉ ከለኻ ይበቅዑ ዕምባባ በሉ፣ መፋነዊ፣ መፋነዊ ዕምባባ ኩላትኩም። ይበቅዑ እዮም ግን የሩሳሌም ዕምባባ ጥራይ ዘይኮነሲ ያ። ደሞም ሓሪዶም ከማን ከወፊላ ዝግቦም ናይ ብሓቂ ዕምባባ ኩልኻትኩም። መልእኽቲ ከተመሓላልፋ ምሳኻ ጓል ኣንስተይቲ መጠን መጀመርታ ግዜ ጓል ኣንስተይቲ ከዓ ተባዕ፣ ጥርኑፍ ሓድነታዊ ዘለዎ መልእኽቲ ከተመሓላልፍ ዘምሰይት የሩሳሌም እሞኒ ኩልኩም ፌር ሂብኩም ከተፋንዋ ነዛ ክብርቲ ሓፍትና ብሽመይ ብሽም ሕድሪ ጀጋኑ ብሽም ኩሉ ተኸታተሊ ኣብ ፌስቡክ ኣብ ዩቱብ ኣብ ሲኒትና.ኮም ኣብ ኩሉ ኮይንኩም የቐንየልና እንዳበልኩም ንክብርቲ ሓፍትና ናይ መወዳእታ ዕድል ንዓኽበኪ የሩሳሌም ሓፍተይ። ነዚስ እንታይ ክትብልዮ ዝግባእኪ? ወይ ከዓ ኣብ ደላይቲ ፍትሒ እንከለኽሲ ነዞም ደላይቲ ፍትሒ እንታይ ክገብሩ ዝግብኦም? ወይ ከዓ ናብ ኤርትራ መልእኽቲ ዘለኪ ወይ ከዓ ኣብቲ ሃይማኖት ናይ ኦርቶዶክስ እንታይ ክገብር ዝግብኦ? ንዓኻ ዕድል ክበኪ እሞ ድሕሪኡ፣ ክዛዝማ ምእንታን እዛ መደብ እዚኣ ኣብ ርእይቶ ክኸይድ። ናባኻ ክብርቲ ሓፍተይ። እሺ፣ ትርሓስ ሓፍተይ የቐንየለይ ንኩላኹም። ሓድነት ከም ሽምኩም ሓድነት ጥዑማት። ኣነ ብጣዕሚ እየ ዘመስግነኩም። ከምኡ እውን እዞም ናህና ደለይቲ ፍትሒ ንኩሎም ሽሞም ምፀዋዕክዎም፣ ግን ክፀውዖም ብዙሓት እዮም፣ ክበዝሑን እዮም። ብያሲንን ጎይትኦምን ትምራሕ፣ ብናይ ሰሜን ሽወደን ኮይና ከዓ ጸጋይን ጆንን ዝመርሕዋ ማለት እዩ። ናይ የምተላንድ ኮይና ኣብ የምተላንድ ከዓ ብሰሜን ሽወደን ማለት ኢና። ካብ ሓንቲ ከተማ፣ ካብ ሓንቲ ምምሕዳር ሲ ናብ ንኡስ ምምሕዳር ድዩ ዝበሃል? ከምኡ ማለት እዩ። ካልእ ይርድእዎ ማለት እዩ። ነዚኦም ብጣዕሚ ነዞም ናተይ ከዓ ክበፅሖም እየ ዝደሊ። ብጣዕሚ ዘፍቅሮም ዝፈትዎም ከም እንጀራ ዝሃርፎም ማለት እዩ። ብጣዕሚ ዋላ ናይ ፖለቲካ ዘይኮንኩስ ኮፍ ኢለ ዕሊለ ዘይፀግቦም እየ። ትርሓስ ሓፍተይ ከምዚ ክሳይ ይመስለክ እምበር ኣውቲስታታት ኣለውና ናይ ባስ፣ ምስኦም ድሕሪ ተሰቒለስ ገዛይ ምስ በፃሕኩስ ይሓርቕ። ምክንያቱ ክወርድ እየ ትዕላል ክወፀኒ። ከምዚኦም ናተይ ደለይቲ ፍትሒ እሶም እዮም ከዓ። ኣነ እንተተጋግየ እንተፅቡቅ ተዛሪበ መቸም ኣብዚ ከብፅሑኒ ዝኸኣሉ ንሳ ገንጫር ደይሳ ኣይበኣስ እምበር ከምዚ ንቕድሚያ እንዳተዛረበት ትኸይድ እየ ነይረ። ፍቕሪ እንታይ ምዃኑ ዝመሃሩኒ ከዓ ኣብ ትሕቲ ጎይትኦምን ያስን ትምራሕ፣ ብጎይትኦምን ብያሲንን ፍቕሪ ማዕረ ክንደይ ከም ዘለዋ ዝመሃሩኒ እሳቶም እዮም። ብግብሪ ናይ ኣቦና ዘርኣዩኒ ከዓ ንሳቶም እዮም። ዋላ ኣቦና ፍቕሪ ምህረኒ እንድዩ፣ ግን ኣይበሰልኩን ነይረ። ከይበሰልኩ እየ ወፂአ። ፍቕሪ ዘርኣዩኒ ተራር ክኸውን ዝገበሩኒ ከዓ ያሲንን ጎይትኦም እዮም፣ ምስ ብፆቶም ማለት እዩ። የቐንየለይ። ኣነ ከዓ ኩሉ ግዜ ምሳኹም ክሳተፍ እየ። ዘሎ ሕቶ ከዓ ንክምልስ ድልውቲ እየ ኣብ ዝኾነ ፕሮግራም ማለት እዩ። ኣነ ከዓ በቃ ሓንቲ ክብል ዝደሊ፣ እዛ ብኣውራጃ ብገለ ኢላ ትበኣስ እንደገና ደይናቱ መልክዕ ንህቦ ኣለና። ንምንታይ ኣነ ፀቕጢ ዝገብሮ ዘለኹ? ኣብዚ ንሕና ኣጋጣሚ ዋላ ኣውራጃ እንተትኸውን እውን ኣነ ምስኦም ዝተሳተፍኩ ከምዚ ኢለኩም እየ። ናይ ኣውራጃ እንዳበሉስ ዘይሳተፍ ኢለ ተሳቲፈ፣ ምክንያቱ ሕማቕ ስለ ዘይረኣኹሎም። ግን ኣውራጃውያን ኣይኮናን፣ ኣይንሓሱ፣ ደለይቲ ፍትሒ ኢና እንዳበሉ ዘይናቱ ንሰብ ሓቂ ንከይቃለስ ዝዓግትዎ ኣለዉ። ግን ልኡኻት ናይ ህግደፍ ምዃኖም ከዓ ክነላልዮም ኣለና ኩላህና ማለት እዩ። እቲ ብሃገርን ብኣሕዋትና ንሓምም መልሓሶም እዮም ደለይቲ ፍትሒ እምበር ተግባሮም ኣይኮነን። ኣነ ንኣብነት ትርሓስ ሓፍተይ ክትዛረብ ከላ እንተሰማዕኽዋ ዓይነይ ከዓ ተግባር ክርኢ ኣለኒ። እዝነይ መስምዒ፣ ዓይነይ ከዓ መላለየ ተዋሂበዮ። ስቕ ኢልካ ኣይኮነን። እንታይ ዓይነት ይሰርሑ ኣለዉ? እንታይ ተግባር ገይሮም? እንታይ ጌርና? እንታይ ንኸይድ ኣለና እንዳበልና ኩላህና ክንላዘብ ኣለና። ኣብዚ ሃለና ሃሊና ኣምላኽ ጥዑም እዩ። ኣብ ዓድና ዘይረኸብናዮ ኣብዚ ብማስ ሜዳ ከም ድሌትና ንራኸብ ኣለና። ኣብ ዓድና ዳ እንዳበይኩስ ኣለኹም ዲኻ ኢልካ ሰኣን ምድዋል ከይድካ ቆልዓ ልኢከ ከ ኣለኹም ዲኻ ትሓትት። ንሕና ግን ዕድለኛታት ኢና፣ ከምዚ ኢልና ከማን ንራኸብ ኣለና። ሕጂ ከዓ የቐንየለይ፣ የቐንየለይ ነዚ ዕድል ዝሃብኩምኒ። ብጣዕሚ ውሽጠይ ሕጉስ እዩ። ክሒዘኩም ከማን ኣነ ዝፈርሕ እምበር ንዓይስ ኣይሓዝኩምንን። ግቡእ እዩ ከዓ ዋላ ከንተሓዝኩምኒ። የቐንየለይ። Thank you, thank you ሓድነትና ሓፍተይ። እሞ የቐንየልና ኤፍሬም። ይሲሙ ኣብ ዓድኺ ከምዚ ድሕሪ ወርሒ በዓል ቤት ምስ መጻኪ ኣነ ጎተናን ክንመጻኪ ሓደጋ። Yes, yes, yes፣ ናይ ግድን፣ ናይ ሓደጋ ግድን። ጭሩሕ እያ እዚኣ፣ ምሽ ሓደጋ። ናይ ግድን፣ ሓራይ ግን ክንገብሮ ኢና። ጎንቦ ኮይና ከም ኤርትራዊት መጠን ንሕና ንድኾነት ትኹን ጓል ኤርትራ፣ ንድኾነ ኩን ወዲ ኤርትራ ክነተባብዕ ስለ ንደሊ ፕሮሚስ ክንገብረልኪ ኢና። እታ መዓልቲ ዕለት ክንዲ እዚኣ ክመፅእ ወዲእና ኢና ትብልና ኣብ ጎኒ ከለና ክብለኪ ደሊ እሞ ብጣዕሚ ሓጒስክኒ ሎሚ ምሸት። ያ። ክስታይ ዶ ክትገብርልና ሓድነትና ሓፍቲ? ጽቡቅ ጌርክ ዘጽናዕክ እንዲኺ ትመስሊ ብዛዕባ ናይ ሰብኣይ ይምጽእ ዘይምጽእ ምዝራብክስ። እንታይ ድዩ እቲ ጸገመይ ዘሎ ኣብቲ ሽሽ ኢሳያስ ኣፈወርቂ ጽቡቅ ጌርክ ዘጽናዕክ እንዲኺ ትመስሊ ማለት ኣነ በዓል ኣጆኹም ኩሉ ጽንዐያ ነጋይሽ ዝዕድም ኣብዚ ሩም እዚ ዝኾነ ኹን ጋሻ ስለ ኣጆኹም ዘይዕድም ሰብኣይ እውን ሰብኣያ ንኢዳ ደኣ ከይትብሉ እምበር መምህረይ ብመንፈስ መምህረይ መንፈሳዊ ካብኡ እየ ተማሂረ። ንፉዕ ተቓላሳይ ጅግና ኩሉ እዩ ኩሉ እዩ። ሓያል እያ ርኢኺ ውሽጠ ውሽጢ እያ ትፈልጥ። ኩላ እሳ ጥራይ ደይኮነት ሓያል ኣነ ከማን ድሕሪ ባይታ ንዓኺ እንድየ እሞ ድብለኪ ዘለኹ ንዓኺ መርዓኣን ዕምበባኣን ኣብ ጎና ኮይና ጠጠው ክንብል ንሕና ጥራይ ንስኻን ጥራይ ዘይኮናሲ ሕድሪ ጀጋኑ ኩሉ ጠጠው ክብል ስለ ዝግብኦ ኣብ ጎንኺ እየ ዝብላ ዘለኹ እሞኒ እታ መዓልቲ ፍለይልና ኣጆኺ ንምሳኺ ኣብ ጎንኺ ጠጠው ክንብል ኢና እየ ዝብለኪ ዘለኹ የሩሳሌም ሓፍተይ። ብጣዕሚ ኮሪዕክኒ ሎሚ ምሸት ከም ጓል ኣንስተይቲ። እሞ ክስታይ ዶ ክትገብርልና ክነፋንዋ እንዲና ሕጂ ንየሩስ ሓፍትና። ኣሰሪሆ። ከምታ መቐበሊት መፋነዊት ከዓ ሓንቲ መዝሙር መግበሪ ኩልኹም ኣብዚ ገዛ ዘለኹም እታ መዝሙር ተጀሚራ ስጋዕ ትውዳእ ናትኩም ዝስምዓኩም ኮመንት ጽሓፉላ። የሩስ ሓፍተይ እንዳንበብክዮ ጽንሒ። ኣብ ፌስቡክ ዘለኹም ከዓ መፋነዊ ንገብረላ ኣለና ንሓፍትና ሓንቲ መዝሙር ስጋዕ እዛ መዝሙር ተጀሚራ ትውዳእ ስምዒታትኩምን ኮመንታትኩምን ኣብኡ ክትገልጹ በዚ ኣጋጣሚ እዚ ንዕድም ንኹሉ ሰብ ክትፋነውዋ ከዓ ሰላም ክትብልዋ ቻው ክትብልዋ ስጋዕ ደጊማ ኣብ ካልእ መድረኽ ወይ ኣብዚ ገዛና ደጊማ ስጋዕ ትረኽበኩም። ዝተቐበልናያ ብመዝሙር ሕጂ እውን ብመዝሙር ኣነ ከዓ መዝሙር ለካ ስኽ ጓይላ። ኣይኮነን፣ ቴሌፎን ተደወሊ። ምስጋና ክሌር ጸሎም። ሓንቲ መዝሙር ድለየልና እሞ ኩልኻትኩም እታ መዝሙር ስጋዕ ተጀሚራ ትውድእ ዘለኩም ክትባ ትደልዩ ንየሩስ ኣብ ፌስቡክ ይኹን ኣብ ሕድሪ ጀጋኑን ኣብ ፓልቶክ ደለኩም ኩሉ ክትብልዋ ትደልዩ ርእይቶ፣ ሃናፅ ርእይቶ ኣብኡ ፀሓፉላ ኢኹም። ሓፍትኹም እያ። ከምቲ ናታ ቃላት ከፀናንዓናን ከተባብዓናን ክሕይለናን ዝወዓለ ናትኩም ደገፍ ከዓ ንዓዓ ክሕይላ እዩ። ናይ ኣሕዋታ ደገፍ፣ ናይ ኣሕዋታ ርእይቶ ንዓዓ ክሕይላ እዩ፣ ከደልድላ እዩ፣ ከቃልሳ እዩ፣ ኣብ ግቡእ ካብ ዓወት ከብፅሓ እዩ። ስለዚ እታ መዝሙርና በረኸት ተጀሚራ ብበረኸት ስጋዕ ትውድእ። ቃላትኩም ከዓ በረኸት ዘለዎ ቃላት ኣብዚ ናህና ተኣሽሙ ይዝነብ፣ ኣዝንብዎ በጃኻትኩም ኩልኻትኩም። ዋው፣ ኣነሲ ሪኮርድ ከቕርብ እንደ ደሊ ነይረ ጎተን ሓወይ። ግን ንሕና ብሪኮርድ ኣይንቕበልን ኢና። ንሕና እዛ ሓፍትና እዚኣ ኣኽቢራትና ኩሪዓትና ስለ ዘላ ብድምፀይ ክዝምረላ እየ ዝብል ሰብ ከዓ ተፈጢሩ። ሕጂ እንታይ ክገብሮ? ኦኬ፣ ግርም። ክቆፅሮ ዶ? ከም ናይ ኢሳያስ? የግዲ፣ ናይ ግድን፣ ናይ ግድን፣ ናይ ግድን። ቆፅሮ ዋላ ሕራይ ክብሎ? ኣምፅዮ እምበር፣ ወይለ፣ እንድሕር መዝሙር ተረኺቡ ዳ ክንሰምዖ ኣለና እምበር። ድምፀይ ኣነ ከስምዓ ዝደሊ፣ ከተስምዖ ይግባእኩም ሙዚቃኹም ብዝኾነኹም መንገዲ ስለ ዝበለና፣ ማይበላ ንዓኻ መድረኽ። Thank you። የቐንየለይ። የሮ ሓፍተይ፣ ብሽም ኣቦና ኣንጦንዮስ ፍቕሪ ስለ ዝወዓልኪ፣ ናይ 30 ዓመት መዝሙር ዝነበረት ወየሱስ ፍቕርኻ ዓቢ እዩ፣ ፍቕሪ የሱስ ማዕረ ክንደይ ዓቢ ምዃኑ ብጣዕሚ መዝሙር ስለ ዝኾነት፣ ዕድል ዝሃብኩምኒ የቐንየለይ። ጎረረይ ጓዕጓዕጓዕ ክብል እዩ። I will try my best። ጽን ኢልኩም ስምዑኒ። Thank you። ስማዕ ኣለኹ ደ? ኣሎ። ያ፣ ንሰምዓካ ኣለና። ወየሱስ ፍቕርኻ ዓቢ እያ ትብል። ወየሱስ ፍቕርኻ ዓቢ እዩ፣ ክሓስብ ከለኹ ንበይነይ፣ ኣብ ጌቴ ሰማነ ኩሎም ገደፉኻ፣ ግን ምእንታይ ጨነቕካ? ይገርመኒ፣ ይገርመኒ ምሕረትካ፣ እዚ ኩሉ ካበይ ኮነለይ? ንዓኻ ምፍላጠይ ጥራሕ እዩ ሃብተይ፣ ኢየሱሰይ መድናይ ህይወተይ። ኣብ መስቀል ክትጭነቕ ከለኻ፣ ሰይጣን ሰለጦን ግዚኡ፣ ደሓን ግን ተሳዕረ ምስ ምሉእ ጭፍርኡ፣ ኢየሱሰይ ናይ ዓወት ኣምላኽ። ይገርመኒ፣ ይገርመኒ ምሕረትካ፣ እዚ ኩሉ ካበይ ኮነለይ? ንዓኻ ምፍላጠይ ጥራሕ እዩ ሃብተይ፣ ኢየሱሰይ መድሕናይ ህይወተይ። ንስኻ ፍቕርኻ ኣርኢኻኒ፣ ኣነ ግን ስርሐይ ረሲዐ። ጻወትኩ ዓንደርኩ ቁኑዕ መሲሉኒ፣ ሕጂ ግን የዒንተይ ተኸፍተ። ይገርመኒ፣ ይገርመኒ ምሕረትካ፣ እዚ ኩሉ ካበይ ኮነለይ? ንዓኻ ምፍላጠይ ጥራሕ እዩ ሃብተይ፣ ኢየሱሰይ መድሕናይ ህይወተይ። ኣምላኸይ ኣይትፈለየኒ፣ ነዘን ውሑዳት ዓመታተይ ንሰይጣን ክስዕሮ ኣብ ኣኽናፍካ ኣጽሊለ፣ ደሓር እውን ክነብር ሃዲኤ። ይገርመኒ፣ ይገርመኒ ምሕረትካ፣ እዚ ኩሉ ካበይ ኮነለይ? ንዓኻ ምፍላጠይ ጥራሕ እዩ ሃብተይ፣ ኢየሱሰይ መድሕናይ ህይወተይ። የቐንየለይ። Thank you። እንታይ ደኣ ትገብር ኣለኻ ኣብዚ ደኣ? እግዚኣብሔር ጸጉ የብዝሓልኩም። እግዚኣብሔር ጸጉ የብዝሓልካ። ንዛረብ ሓፍታ ምዃኑ ኢና ክንገልጽ ዝግባኣና። ሕድሪ ጀጋኑ ኣድሚናቶም ናይ ሃይማኖት ከምዚ ዓይነት መዝሙር ከጋልጽ ክእሉ። ሕጉሰካ ድዩ? እንታይ ትብሎ? ንዓውያንስ ዋ፣ መግለጺ እኮ ስኢናሉ ማይ ጸምየ። ቀሺ ማይ በላ ገዲፍና ደኣ ትቢልካ፣ ዝንጥል ኣቢልካ ማይ በላ ኢልካ ምተጸውዐ መሲሉ። ኖ፣ ኖ፣ ኢንጂነር ካብ ምባልና ሲ ቀሺ ማይ በላ ድዩ? ማይ በላ፣ ሀ? ጎተና። ኢንጂነር ጎረቤት ናይ እሞ ቀሺ ማይ በላ ክንብሎ ብዝያዳ ሲ እንታይ ደለያ መስለካ ኣብቲ ላይብረሪ እዛ መዝሙር ሲ ብዛዕባ ፍቕሪ ብዙሕ ትገልጽ ጸኒሓ እዛ ሓፍትና። ሕጂ እቲ ፍቕሪ ናይ የሱስ ሲ ማዕረ ክንደይ ዓቢ ምዃኑ ነዞም ሰብኣይ እዚኦም ከኣ ፍቕሪ ኣምላኽ ስለ ዘለዎም ጸዲቖም እኮ እዮም። ጎተና ሓወይ ምስዚ ዕድሚኦም እዚ ኩሉ ሕማም ኣነ ካብ ቀረባ ኩሉ ዝሓቆፍካ ኢኻ። ማይ በላ ሓድነት፣ ማይ በላ ሕቑፈት፣ ማይ በላ ኤርትራ፣ ማይ በላ ኣነ ከምኡ እየ ዝርድኣካ። ማይ በላ እስኻ ካብ ካልእ ኣውራጃ ሰበይትኻ ካብ ካልእ ኣውራጃ ዝወለድካሎም ካብ ካልእ ኣውራጃ እዚ ከዓ ተሓበን ንሕና ናይ ኤርትራውያን ካብ ወዲ ኮሎ ግዜ ኢኻ ሰበይትኻ ጓል ሓማሴን ዝምዃንካ ብጣዕሚ ክብረትን ኩርዓትን ይስምዓና እሞ ናይ ብሓቂ እስኻ ኩሉ ኤርትራ ኢኻ ኢለ ዝገልጸካ እሞ ሕጂ ከዓሲ ሃይማኖት ካብ ቀጸልካሉ ከዓ ሓበን እዩ። እዛ መዝሙር ጎተና ሓወይ 30 years ኣላ እታ መፅሓፍ ግን ስለ ዘቐምጦ ደሓር እቲ መፅሓፍ ናይ ኣንጦንዮስ ኣለኒ እዛ ቀረባ ዝተሓትመት ሲ የንብባ ነይረ። ደሓር ኣብ ዲቴይል ረክብ እየ ከዓ ካብ በዓል ኣባ መቃርዮስ ፅቡቕ ዝምድና ስለ ዘለና ኣባ ገብረ ሚካኤል እንታይ ንገብር ኢና ዝሓለፈ ናይ ዲሲ ሰሚዕኻ ኢኻ። ሕጂ ሲ ፀዲቖም እዮም እዞም ሰብኣይ ብዘይ ቀልዓለም። እዚ ሓፍትና ክትብሎ ዝፀንሐት መራሒ ሕጂ እሶም ኮይኖም ኣምላኽ ኣፅሊልዎም ምፅንሖም ሲ ብዘይ ቀልዓለም ናይ ሃይማኖት ሰብ ኣይኮንኩን ከም ዝበልኩኻ ግን እቲ ንርስዖ ነገራት ሲ ፍቕሪ ኣምላኽ ሲ ነዞም ሰብኣይ እዚኦም ጠጠው ኣቢልዎም ኣሎ። ሕጂ ከምኡ ምስ ገለፀት ኣነ 30 year ከይደ እዛ መዝሙር እዚኣ ፈቲሸ ረኺበያ። ሕጂ ዘሐጉሰኒ ከዓ ካብ ክልተ መፅሓፍቲ ረኺበያ። ከም ድሌት ኢሳያስ እሞ ኤርትራ ሎሚ ኣብቂዓ ነይራ። ሳላ ቅዱሳት ኣቦታትና እዮም። ሳላ በዓል ማይ በላ ኣብ ጎንና ስለ ዘለዉ ከዓ ሪአ ከም ሓሙሽተ ደቂቕ ግጥሚ ኣጽኒዖም ዜማ ኣጽኒዖም ከተባብዑና ዝኽእሉ ሰባት ካብ ኩሉ ኣውራጃ ጠርኒፎም ከዓኒ ኣብ ሓዳሮም ናብ ንብረቶም ክልተ ኣውራጃ ተሓቒፎም ናይ ብሓቂ ዘኹርዑኻ ሰባት እንድሕር ኣለዉ ኮይኖም በዓል ማይ በላ ካብ ኢሳያስ እንድሕር ኮይንና ጠፊእና ነርና ማለት እዩ። ግን ከም ኤርትራውያን እንድሕር ነብስና ሓቲትና ከዓ ብጣዕሚ ኩርዓትን ሓበንን ምዃንና ስለ ንፈልጥ ናይ ብሓቂ ሓቢንካና ሎሚ ምሸት ማይ በላ ሓውና እንታይ ትብሎ? ጎተና ሓውና። ብጣዕሚ ፅቡቅ እዩ። በቃ ናይ ብሓቂ ኣነስ መዝሙር ኣብቲ ናይ ቀደም ናይ ግዜ ቁልዕነተይ እንዳ ደናግል ዝበሃል ነይሩ ኣኽርያ መዝሙር ኣብኡ ንዝምር ነርና ሲ ናብኡ ዝመለስ ኮይኑ ተሰሚዕኒ ማይ በላ ናብቲ እንዳ ደናግል ንብሎ ኣኽርያ እዚ ፅርግያ ምስ ደየብካ ጥቓ እቲ እግሪ ጎቦ እዩ ዘሎ እንዳ ደናግል ኣኽርያ ናይ ኮይና ከዓ ንዝምር ነርና ቀደም። ሕጂ ናብኡ ገፁ ዝመለሰና ኮይኑ ተሰሚዑ ናይ ብሓቂ ንድሕሪት። ዘሐጉስ እዩ፣ ዘሐጉስ እዩ። እንታይ ድመሰለካ ጎተና ሓወይ፣ መቸም ዋላ ፍልልያት ናይ ኣውራጃ ናይ ዓሌት እንድሕር ኣሎ ኤርትራውያን ከም ኤርትራውያን ክንሓስብ ስለ ዘለና ዝውጃሃካ ተውጂህ እንታይ ዝበሃል ኣብ ትግርኛ ዘቕንዓካ ኩነታት እዩ እቲ ማይ በላ ዝሃቦኒ ናይ ብሓቂ ዘሐጉስ ኩነታት እዩ እሞኒ እሞ ፅብቕ እዚኣ፣ ብጣዕሚ ፅብቕቲ እያ። በቃ እሞ ሓንቲ ድገምና። እዚኣ ናይ ዘይተሓስበት ዝመፀት እያ። እዚኣ ሎቶርያ በፂሓትና። እንታይ ኣለኩም እስከ ናይ ሎቶርያ ዳ እሞ ዋላ ኢሳያስ ኣፈወርቂ ከማን ጸሎት ሎቶርያ ወዲቓቶ ዝብሉ ሰባት ብዙሓት ዝጽሕፉልና ኣለዉ እሞኒ ከም ኤርትራውያን መጠን ሎቶርያ ዝወደቐኩም እንድሕር ኣሎ ኮይኑ ኣብዚ ግጥሚ እዚ ንሓፍትና የሩሳሌም ከነፋንዋ ዝግብኣና ትብሉ እንድሕር ኣለኹም ንኣኹም ዕድል ክበኩም። ያ ከምኡ እንተሎ ጽቡቕ። ሓደ ሓደ እስከ ግበሩ። ናይ መወዳእታ ንየሩሳሌም ምስጋና ድዩ ዋላ ንየሩሳሌም ሓፍትና ከምዚ ሕጂ ናይ በለ ሓውና ናይ ብሓቂ ተባዕ ስጉምቲ ወሲዱ ኣብ 5 ደቂቕ ግጥምን ዜማን ገይሩ ነዚኣ ዘምፃ እንድሕር ኮይኑ ተወልዲ ነው።